سلام سلام كبرى تخطاتلتنا خمي كنيخم نشي دونجيلنا كنكم غادينا كباب 15 دقائق بمودا كنكم كابزخنا تكنيكال صقامات زغاطمناي بزخونه نقعد حن مساكم كلكم سويا شير قبر لهم مدلنا كلتفينا خنجمر كمتي كل غزي نغبرو سومناوي زينات زحتر زبل غزي قاقاريت يعني رنا كون نخنا ግን سومناوي صبصاب في لايف ستوك ماركت مس ريل ستيت مس غزاوتي انتي يغاطمو بحجي زمزلو سومن كنت سومن كنت كغاطمو يخل بحفشه اب ستوك ماركت بفلاي انتي كم زغاطمو مس حونا وناني عبيت امانيل كنزراربينا اوف كورس كل غزي كم تلمود اموداتها ناي تخاتاتتي ناتكم حتى المسن كهلونا مالتي أمان أبز حلفة قدامي كفال إبيسود جيرنا نيرنا تقاماتي سويسرلاند كوينو أبتناي جبري أكفافلا بحفل شفتي أتا أمان ناي ستوك ماركت كأقرب مبري يبنا نيرو نالمون حتتات مزهلوكم كم جيرنا كن ملوسينا ونقعد حنا مساكم كلهم شير قبلو قعد حنا نقعد بدحنا مساك راي معونا قعد حنا عابرين كما يقولكم كلاتكم كما يكنيهم hopefully سلام تبعت ملو تسفاي Thank you. I'm not gonna challenge Adam Canabrin. Thank you Emma. Okay, سلازي نايت بتعم صبوت زخونة أبي متينا بز حلفة سومن كم زرع خيو إما كلهم تحطاتي لكم وقت كونوا تدخلوا يخم even بعل بيتكوين انترينا درجة 59 فرق عن بتيح لبز جزء ساب 5 كلتن كبابي بتيح نيري أبز حلفة سومن of course إذا ستوك ماركت صبوت زينات سلازي سمعه let's change this one كم جالت عب حكي لا خمسة شكرا سو زحالف انتاي كل ستوكس كوريوك ميصنح إله بحفشاق بفلاي ناي بيتكوين كبابي سوساشح قريبا له درجة 7 مع شيخ تبصحنا نزلنا بز غزيه جن كبابي 4 9 مزيح نيري بزحالفه غزيه مالتي كاله صبصب زعبا ريتيل توهيبنا نيرو بزي I think عندي زتوهبنا انتايو أبز انترينايو ناي أبز سومن زحلفة صبصاب ناي ستوك ماركت مالتي كله بعد مايكروسوفت انترينيتن عبيت التكالات ببزحي زور داز نبرة بن والمارت خنرينا تنحيلنا موداتا بعد امازون ابل انفيديا كباب 10% زوسخلو سوموني بفلاي سيمي كوندكتور ناي تكنولوجي كل انترينيتن ببزحي زقنسا زنبرة ولا بزي سومن درجات ساعات ودين زنبرة تمليسو ناب جوجل اوف كورس غون صقمات غاتيمو اما حونا كحبرنا انتي كم زغاتمو بعد متا فيسبوك انتريني 10 ميتاو تابزو ورحي مو ابوز غوديلو كنسو مالتي بعد انفيدياس كل غوديلو اب انت معلت بحد سومن غوديل زنبرة زحلفه سومنا ابز غزي زغن كبابي 3% وسيخلو بحفشا ورحو خنري خلنا مالتي أبصم ممكن رأي خلنا أوف كورس كم زرعني كباب 10% كابتن سان حموشين كباب وريد زنبرنا 120 كباب دي يقولوا أبز جزيز 5 زرعني بعد AMD برودكم كله بحفشات ناي سمي كوندكتور كومي تسلاون نابو جزء أبيل زلو سلازي بزعبازي كان الزراربينا انتاي كويني كم زخون زلو العالم تحت نزب زلو دمتي تحيتلو ولا خنوس خلوني شيء بايوغن كات بالو عند سمعت يسمعوا بالو هونيو اوكي صبو قال انتايو اب زحالفه سومون صبصاب زمصانا قدم متاونا مسي محاونا نايزي انا حصرا بيله كبوكم حجي نخلهم كحجزكم خالي اوكي بحفشا ETF نبل انتايو وي اندكس فاند نبل مالتي نزبزحكم كم جمرت متن ازي اقداسي مالت اسناتو ريسك اند ريواردن انتايو تحت زبلي مالتي سلاز 10 ميتاوت كم صالكا خل عمتاو بافريج كنري خلنا تاب عالمنا فلت زخونت S&P 500 نبلا كم مغمغمين وسداينا زبزح غزي ابز سومون كبابي 4% وي 4 ميتاوت كتوسخ نري علنا بزي تريون تاليون of course أبوش تورحي كباب 3% وصف أزي حدي جزء correction جيرو نيريل يعني ما أرم تاجر نيرو كباب 10 مئتاوت أنت قولي لحدا زي S&P يكون كله مالتي correction جيرو نيرو نبلو إناز بس حق زي مالتي عمت انتر إناجن زجود اللي يقول ستيل كباب 10% أمتي له average 10 كسب 10% إنها تثبت نقبله أبز جزء زجن بتعم وصي كله لازم أزول ثلاثة ورحي كم يكوني مسي ما خنزار وناس نحلنا تناي تكنولوجي نبلون ناسداك مئتي أبيتي تكالاتنا أمريكان بلانكا of course كباب 5% وصي كله أبز سومن تراي مالتي ورحة وهم بيأخذناها كباب 5% كأني سلو إذا جن
ናይ ብሓቂ ኮረክሽን ገይሩ እዩ ከባቢ 14 ሚእታዊት ጎዲሉ ነይሩ ኣብ ዝሓለፈ ሰሙናት እንተሪእናዮ ንዕኡ ተመሊሱ ወሲኹስ 5% ጥራይ ቀኒሱ ኣሎ ኣብዚ ግዜ እዚ ማለት እዩ ዓመት እንተሪእናዮ ግን 17% ሕጂ እንታይ ክብለኩም ኣብዚ ናይ S&P ክንሪኦ ከለና ኣብዚ ክንሪኦ ከለና እዚ ቀጢፉ ላዕልን ታሕትን ንብል ማለት እዩ ምክንያቱ ናይ ቴክኖሎጂ እዩ ኩለን ከም በዓል ማይክሮሶፍት ኤንቪዲያ ኢልና ንዛረበሎም ኩሉ ግዜ ኣብኡ ዘተኮረ ሚእቲ ዓበይቲ ትካላት ናይ ኣሜሪካ ጥራይ ይኾን ኣለዋ ማለት እዩ እዚ እንታይ ኢና ነርና ናስዳክ እዚ ሶሪ ዳውን ጆንስ ወይ ከዓ ደዳው ተባሂሉ ዝፅዋዕ ከዓ 30 ኮይነን ዓበይቲ ትካላት እዚኦም ከም በዓል ኮካኮላ ፔፕሲ ገለ ዝኣመሰላ ዓበይቲ ትካላት ዲቪደንድ ዝኸፍላ ትካላትን ዝበዝሑ ኣብ ከምኡ ዘዋፍሩ ካልኦ እዚ ግን ናቱ ውፅኢት ትሑት እዩ ናቱ ሪስክ ከም ትሪእዎ ዘለኹም ትሑት እዩ ማለት እዩ ኦኬ ክጎድል ከሎ ብትሑት ይወርድ ክድይብ ከለካ ምዝ ክወዳደር ከሎ ማለት እዩ ምስ በዓል S&P 500 ትሑት ይወርድ ስለዚ ናስዳክ ላዕለዋይ ውፅኢት ላዕለዋይ ሪስክ ኣለዋ እዚ S&P ኣብ ማእከል ኣላ ሰለስተን ክወዳደር ከለዋ እዚ ዳውን ጆንስ ንብላ ዘለና ከዓ ኦፍ ኮርስ ከም ንሪኦ ዘለና ትሑት ውፅኢት ትሑት ከዓ ሪስክ ኣለዎ ማለት ስለዚ ኣብ ዝተዋፊርናስ ብዙሕ ሪስክ ኣይንወስድና ኣለና ክንብል ንኽእል ኢና እዚ S&P ንብሎ 500 ዓበይቲ ትካላት እየን ብድሕሪ እዩ ዘለዋ 2000 ዓበይቲ ትካላት ዘለዋ ናይ ኣሜሪካ እንታይ ተባሂሉ ንፅዋዓ እዚ ራሰል 2000 ኢና ንፅዋዕ እዚ በዝሒ ሕጂ እንታይ ይብል እዚ ብብዝሒ ስለ ዝወሰኸ ወይ ናስዳክ ክብል ብብዝሒ ስለ ዝወሰኸ ኣብዚ ዓመት እዚ ካብ ዕለት ሓደ ጀሚርካ ወይ ኣብዚ ሓደ ዓመት ሙሉእ ክንሪኦ ከለና ማለት እዩ ሕጂ ናብዚ ክጥወይ እዩ ዝብል እምነት ኣሎ ማለት ናብዚ ክጥወይ ሕጂ እዚ ዝበዝሐ ሚእታዊ ክውስኽ ትፅቢት ይግበረሉ ማለት እዩ እዚ ግን ንኣሽቱ ትካላት እየን ሕጂ ኢንዲፐንደንስ ሪሴሽን ክመፅእ እንተኮይኑ እዚ ክህሰ እዩ ሪሴሽን ከይመፀ ኢንተረስት ሬት ወለድ ክቆፅሩ እንተጀሚሮም ግን እዚ ብብዝሒ ክውስኽ ትፅቢት ንገብረሉ ምክንያቱ ንኣሽቱ ትካላት እየን ኣብ ግዜ ሪሴሽን ማለት ቁጠባ ሕማቕ ኣብ ዘለወሉ ግዜ ፅቡቅ ውፅኢት ኣየምፃእልካን እየን ዋላ ባንክራፕሲ ከጋጥመን ዝኽእልን ትካላት ኣብኡ ክህልዋ ስለ ዝኽእላ ብዙሕ ልቕሓት ክህልዎን ስለ ዝኽእል ማለት እዩ ካልእ ኣብ ዘለኩም MCSI እዚ EAFE ዝብል ዘሎ እዚ ከዓ እንታይ እዩ ናይ ዩሮፕ ናይ ኣውስትራልያ ገለ ዘለዎ ሓዋዊስካ ኢንደክስ ፋንድ ኮይኑ ምስኡ ከተወዳድሮ ፅቡቅ እዩ በዓል S&P 16% ክውስኽ ንሱ ከዓ 6% ወሲኹሉ ኣብ ሰሙናዊ ክንሪኦ ከለና ግን ኦፍ ኮርስ ተመሳሳሊ ይኸውን ኣሎ ማለት እዩ እዚ EM ዝብል ዘሎ ከዓ MSCI AM ዝብል ዘሎ ከዓ ኤመርጂን ማርኬት ማለት እዩ በቃ ኣብዚ ግዜ እዚ ዝምዕብል ዘሎ ማርኬት ወይ ከዓ ቅድሚ ሕጂ ምዕቡል ነይሩ ቁሩን ድኽም ዝበለ ማለት እዩ ብሓፈሻ ናይ እንግላንድ ናይ ጀርመኒ ናይ ኣሜሪካ ኣውፅኢካ ናይተን ካልእ ትካላት ከም በዓል ብራዚል ቻይና ኢንድያ ክትተኣቱ ከለካ ኦፍ ኮርስ ቻይና ምስ በዓል ኢንግላንድ ክትኮን ግባእ ብሓፈሻ ግን ኣብዚ ከዓ ልክዕ ከምዚ ውፅኢት ይመፀሉ ማለት ንምንታይ ኣምፂልኩም ዘለኹ እዚ ዝተፈላለየ S&P ኢንደክስ ፋንድ ከም ዘለና ፈሊጥና እቲ ናትና ሪስክን ሪዋርድን ብምፍላጥ ከነዋፍረሉ ንኽእል ኢና ማለት ስለዚ ዝበለፀ ውፅኢት መን ይምፅእ ዘሎ ኣብዚ ግዜ እዚ ኣብዚ ዓመት ናስዳክ ናይ ኣሜሪካ እቲ ኩሉ ግዜ ንዘራረበሉ ኣብ ቴክኖሎጂ ዘተኮረ ማለት እዩ ሕልፍ ኢልና ኣብ S&P 500 ኢንደክስ ኣብቲ ሴክተር ኣብቲ ኢንዱስትሪ ክንርኢ ከለና 11 ዝተፈላለየ ሴክተርስ ኣለዎ ኢልና ነርና ሴክተር ማለት ከዓ ከም ኢንዱስትሪ ማለት እዩ ንናቱ ንኣብነት ናይ ገዛውቲ ሪል ስቴት ወይ ከዓ ሪትስ ኢልና ንፅውዖ ናይ በዓል what do you call it ተስላ ኣማዞን ክመፅእ ከሎ ኣገዳሲ ዘይኮነ ግን ኣብ ዘለኩም መፀውዒ እዚ ከዓ ኮንሱመር ስቴፕልስ ከም በዓል ኮካኮላ ክበሃል ከሎ እቲ ንበልዓሉ ንሰትየሉን እዚ ኮንሱመር ዲስክሪሽነሪ ንብሎ ዘለና ከም በዓል ተስላ ዝሓዘ ኣገዳሲ ዘይኮነ ግን ከምዚ ሌክቸሪ ዓይነት ማለት እዩ ክትጥቀመሉ ከለካ ኦፍ ኮርስ ኢንፎርሜሽን ቴክኖሎጂ ንፈልጦ ኢና ዝበዛሕና ከም በዓል ኤንቪዲያ እዘን ሰሚኮንዳክተር ንብለን ዘለና በዓል ኣፕል ማይክሮሶፍት ሓዊስካ ክኸውን ከሎ እዚ ኮሚኒኬሽን ሰርቪስ ከዓ ከም በዓል መታ ፌስቡክ ከም በዓል ጉግል ኮታስ መራኸቢ ንጥቀመለን ትካላትን ኤነርጂ ንፈልጦ ኢና ኩልና እቲ ናይ ፀዓት ማለት እዩ ናይ ፋይናንስ ንፈልጦ ኢና ከም በዓል እንታይ ዝበሃል በዓል ቪዛ ገለ ክኸውን ከሎ ሄልዝ ኬር ናይ ጥዕና ሪል ስቴት ከዓ ናይ ገዛውቲ ኣብቲ ናይ ሪል ስቴት ፅቡቅ ክመፅእ ይኽእል እዩ ኣብዚ ግዜ እዚ ኢንተረስት ሬት ብፍላይ ክቁረፅ ምስ ጀመረ ክንሪኦ ኢና ፅኒሕና ክንዘራርበሉ ኢና ደሓን ዝኾነ ውፅኢት ከምፅእ ይኽእል እዩ ማለት ስለዚ ናይ ዓመት year to date ካብ ዕለት ሓደ ወርሒ ሓደ ናይዚ ዓመተ ምህረት ጀሚርካ ክሳብ ሕጂ ዝበለፀ ውፅኢት መን ኣምፅኡ ዘሎ ካብዚ ሴክተር ክንሪኦ ከለና ኣብዚ ለኩ ኢንፎርሜሽን ቴክኖሎጂ ከም በዓል ኤንቪዲያ ኣፕል ሓዋዊስካ ከምፅእ ከሎ ከም በዓል መታ ፌስቡክ ጉግል ዘለዋ ካልእ ካልዋ በዓል AT&T ዘመራኸቢ ብዙሃት ንጥቀመለን ከባቢ 21 ሚእታዊ ተወሲኹሎ እዚ ከዓ እንታይ እዩ ሃይ ሪስክ ሃይ ሪዋርድ ኣለዎ ዕብይ ዝበለ ሪስክ ዕብይ ዝበለ ውፅኢት ከዓ ይግበረሉ እዩ ኦፍ ኮርስ ኣክቹዋሊ ፋይናንሻል ሴክተር ከማን ፅቡቅ ይመፅኡ ሪል ስቴት ፋይናንሻል ሴክተር ሓደ ካብቲ ዘመሓየሸ እዩ ማለት እዩ ስለዚ ከምዚ ይመስል ኣብ ግዜ ሪሴሽን እዚ ሄልዝ ኬር ናይ ጥዕና ኩሉ ግዜ ጥዕና ስለ ዘድልየና ደሓን ክመፅእ
ዝግመት ዓይነት ሴክተር ወይ ከዓ ኢንዱስትሪ ክቡራት ኣሕዋት ሜቢ ንገለና ብዙሕ ክብለና ክእል ሓበሬታ ግን ኣገዳሲ እዩ ማስ ኣይ ናይ ሴክተር እዩ ኣብ ከመይ ዝበለ ግዜ እንተዋፊርናሉ ዝበለፀ ውፅኢት ከምፃልና ዝኽእል ኢልና ሓቲትና ኣብኡ ክነዋፍር ከለና ኦፍኮርስ መፅናዕቲ ወሲድና ኩሉ ግዜ ናይ ባዕልና ወሲኽና ክሕግዘና ይኽእል ዝብል ግምት ኣለኒ ማለት እዩ ስለዚ ብፍላይ ናይ ገዛውቲ ፅቡቅ ክመፅእ ዝብል ግምት ኣሎ ኣብ ናይ ዩኤስ ዘለኹም ብፍላይ ማለት ናይ ኢንግላንድ እኳ ብዙሕ ኣይኮነን ስለዚ ገዛውቲ ክትገዝኡ ተደሊኹም ድሓን ክኸውን ይኽእል እዩ ንምንታይ እንተልኩምኒ ኢንተረስት ቆርፁ ተፅቢት ትግበር ስለ ዘሎ ብኡ ምክንያት ከዓ እቲ ሞርጌጃት ክሓስረልና እዩ ማለት እዩ ኣብ ዩኤስ ከባቢ ዘለና ሶ ያ ዝሓለፈ ፀብፃብ ደን ሓፅር ኣቢለ እዚአን ነይረን ተን ቀንዲ ማለት እዩ ካልእ ምስ ንርኢ ድሓን ምስ ኤማ ኮይና ዲስካስ ንገብረሉ ማለት እዩ ኤማ እዚአን ርኢኻ እንትኸውን ኢኻ እቲ መጀመርያ እንታይ ዝብል ፀብፃብ ሂብና ነይሩ ስቶክ ማርኬት ብምንታይ ስለምንታይ ከም ዝወሲኹ ዘሎ ኣብዚ ሰሙን እንተኢልና 3-4 ነገራት ነይረና ናሕቂሎ ኤማ ሓንቲ እዚኣ ፒፒኣይ ፀብፃብ ነይርና ከም ዝሪኦ ዘለካ ኣሎ ናቱ ክድህሶ ትኽእል ኢኻ ብድሕሪኡ ናይ ሲፒኣይ መፂእና ፅቡቅ ዜና መጀመርያ ካልኣይ ሲፒኣይ ፅቡቅ መፂእና ሳልሳይ ከዓ እዚ ናይ ሪቴል ሴልስ ኦኬ ናይ ሪቴል ሴል ኢልና ንፅውዖ ከዓ ኦፍኮርስ እቲ ሰራሕተኛ ዝስእንሉ ስራሓት ድዩ ወይ ዝኽፈት ዘሎ ስራሓት ከዓ ፅቡቅ ስለ ዝመፅእ ካብቲ ትፅቢት ጌርናሉ ዝነበርና ድሓን ክኸውን ክኢሉ ካልእ ናይ እስራኤል ኣለና ኦኬ ኢራን ንእስራኤል ከተጥቃዓ ክሳብ ሓሙስ ናይ ሰሙኒ ደድላይን ነይሩ ወይ ከዓ ከተጥቃዓ እዩ ዝብል ግምት ነይሩ መጥቃዕቲ ክትፍፅም እንተኾነ ግን ክሳብ ሕጂ ወላ ሓንቲ መጥቃዕቲ ኣይፈፀሙን ኣለዉ ስለዚ እቲ ዕዳጋ ከዓ ቁርብ ተረጋጊኡ ኣብ ድሓን ዝኾነ ደረጃታት ክኸይድ ርኢና ኣለና ኣብዚ ሰሙን ሶ ኤማ ብፒፒኣይ ዶ ክንጅምር ዋላ ኦኬ ፅቡቅ ኦኬ ስለዚ እታ ናይ ፒፒኣይ ከምዚኣ እያ ዘላ ድሓን ንእሽተይ ኣብረህ ከተብለሎም ትኽእል ኢኻ ፒፒኣይ እንታይ ምዃኑ ካብ ያ ስለምንታይ ከም ስቶክ ማርኬት ፅልዋ ክገብረሉ ክእል ማዕረ ከምዚ ማለት እዩ ምክንያቱ እቲ ፎርካስት ዝነበረ 3% እቲ ዝመፀ ከዓ 2.9% እዩ ዘሎ እዚ ኦኬ ሰላም ኩላትኩም ተመሓዲስ ዘለኹም ዘራብሩ ሰላም ፒፒኣይ ከም ፈልጦ ኩሉ ግዜ እቲ ፕራይስ ፕሮዳክሽን ኢንዴክስ ሓባሪ ቁፅሪ እዩ እቲ ማርኬት ከመይ ከም ዝንቀሳቐስ ዘይኮነ ዝሕብረና ብሓፈሹ እቲ ቁጠባ ናይታ ንሪኤላ ዘለና ሃገር እዩ ዝሕብረና ማለት እዩ እቲ ፕራይስ ፕሮዳክሽን ኢንዴክስ ካብ ፕሮዳክሽን ቅድሚ ናብቲ ካስተመር ወይ ከዓ ኮንሱመር ምብፅሑ ሬጅስተር ዝገብር ክሳብ ክንደይ ፕራይስ ወሲኹን ኣይወሰኸን ዝሕብር እዩ ማለት እዩ እንተ ፕራይስ ወሲኹ ፒፒኣይ ክንዲ ዝወሲኹ ብለካ ድሕሪ ጎዲሉ ከዓ ክንዲ ጎዲብለካ ማለት እዩ ብድሕሪ ዝመፅእ እቲ ሲፒኣይ ማለት እዩ ብሓፈሹ ግን እዚ ፒፒኣይ ሲፒኣይ ኢንፍሌሽን አንኢምፕሎይመንት እዚ ብጣዕሚ ኣገዳሲ እዩ ከም ማክሮ ኢኮኖሚክ ማለት እዩ ሓፈሻዊ ዝኾነ ፍልጠት ክህልወና ኣብቲ ንገብሮ ወፍርታትና እንታይ ዓይነት ውሳነታት ክንውስን ይሕግዘና እዩ ስለዚ ኢንዲፕሊ ውሽጢ ኣቲኻ ካብ ብዙሕ ምፍላጥ ኣገዳሲ ተዘይኮነ ግን እቲ ዝከኣለካ ሓፈሻዊ ዝኾነ ፍልጠት ክትድልብ ብጣዕሚ ኣገዳሲ እዩ ስለዚ እቲ ፒፒኣይ ንብሎ ኣይ ቲንክ ብረቡዕ ነይሩ ተዘይተጋጊ መስለኒ Solsti. Anyway, Solsti. Probabil መስለኒ Okay. Anyway, ዋ ተጋጊ ሶሪ ታሽ መፅዩ ካብቲ ተባሂልዎ ዝነበረ ድሓን ዝኾነ ቁፅሪ ወፂሎም ማለት ፎርካስት 2.3% ነይሩ ተባሂሉ ናብ ከባቢ ክንደይ ወፂሎ 2.2 መፂሎ መስለኒ እስከ ስክሪን ኣይከናሎ وانا تردين وانا عاخن صار كالي ناي سولوس ينيرو سولوس بلا لبزي اوف كورس اوكي يا 2.2 يا كنت انا يا 2.2 وتي مالتيو اجي زي كابت فوركاست تبايلو زنبره دحان زخونه قصو وتيو كل غزي تماركت كاني حاسيبو زنبره خاليو تي زوص قصرخا كالو كوين مسمصو صبو زخونه رياكشن غيرينا تماركت بمولو جرين نيرو مالتيو ዜናታቱን ፖዚቲቭ ነይሩ ኦፍ ኮርስ ዜናታት ኩሉ ግዜ ፖዚቲቭ ነገር ክመጽሉ ንግዚ ፖዚቲቭ ይዝብላ ኔጌቲቭ ክመጽሉ ነቲ ማርኬት ቀውስ ገብረ ስለዚህ ጽቡቅ ነገር ይናሪና ለና እዚ ሓደ አንፈት ነቲ ናይ ኢንፍሌሽን ምጉዳሉን ከሪካ ከዲ ዝብል እምነት ኣለኒ ካለ እቲ ተሓሲቡ ዘሎ ናይ ኢንተረስት ሬት ምቁራጽ ኣብ ሰፕተምበር ወይ ከዓ መስከረም ማለት ዝመጽ ዘሎ ጽቡቅ ዝኾነ ተስፋ ሂቦ ኣሎ አትሊስት ሕጂ ዳርጋ 100% ዘተኣማምን ኮይኑሎ ማለት ተቀዳማይ ምቁራጽ ባህ ዘሎ ስለዚህ ሓፈሻዊ እዚ ነርቲ ናይ ሶሉስ ነበረ ዜና ብድሕሪውን ዝወፀ ዜና ነይሩ ሓቀይ ሲፒኣይ
CPI لنا وردي كنت أنا تشعت متي سقطي تثبيت زين حلف قدمي نبره ورحي 3% نيرو تي تثبيت زجبرنا له 3% اتزمت على خا كنت أنا بتشعت متي أبزن ترينا حجي معرا خمس ولا أخرى خبل كله كتعمل كده أبزن ترينا يوما معرا خمي يورد كم زلهم رينا خلينا جسي كاب سبتمبر كنت تحر انتاش مدير كاسي بالتعمين تحت وريدنا لنا مالتي كاب حلف عامه تحر ريخاي بكوارتر ويكام ورحاوي سو تحر فوركاست 3 ميرو درجه 0.1% تاش مخينو وريدو خاب تستحسبو كنت بتشعت قليل نجر ايكونن كابتي ناي سبتمبر انتحر ريخاي خيتكا تمليسكا مالتي حجي كمتي غادي ما زبلكو ولا حد افت ماركت كمصو زخل عابي لوتي كلو يزبل امنت يبلين معناتو اوريدي ات ماركت بيك غيرلو زحلف خلت سومون دهرت كوريكشن زبلنايو كساب 9% كبابي كوريكشن غير نيرو بدحري خا صبو تمديسلو تنعنا زلنا حجي منالبات كابزلو اوفر تي اول تايم هاي مليسو نتحسيرو كقصل يزبل امنت علني ግን አው ቱ ኦል ታይም ሃይ ኬበልስ ሃንተር ተመሊሱ ግን ኦፍ ኮርስ ምናልባት አብ ሰፕተምበር ንዝመጽ ናይ ኢንተረስት ሬት ሙግራጽ ማለት እዩ በዚ ምርኩስ ብምግባር እንትሕር ቆርጹ ጀሚሮም ናይ ባሐቂ ሽዑ እቲ ማርኬት ቁሩብ ናይ ሙራት ተኽሎታት አሎ ዝብል እምነታን ዴታ ተሞርኪሰ ማለት ናይ ዝሓለፈ ተሪና ምክንያቱ ኣብ መጀመርያ ዘሎ ሙግራጽ ናይ ኢንተረስት ሬት እቲ ማርኬት ጽቡቅ ሪአክሽን አይገብርኒ እንተሓቲ ወርዲ ኮሙን ካል ጂኦፖለቲካዊ ክረን ንኽሊና تي ناي كتابة كنتات كمون نايتي اب تكنولوجي زغيب بزولو وفرتات صبوز كونه تملاس اوريدي يرلو بزعامه زي غري انتكالات اوفر فاليو الون سنون كوريكشن غبرالو ز كله حجي اب قمت وميتاو مودات عامت بناتي ريتو كساب بوزيتيف زغونه ريتيرن خنمصينا بحافشو تحريقه 5 S&P 500 نا خنوسد نسوس كبابي 16% ستيل تاش ميرلو تملاس يجيبلو مالتي اوكي فكر سازي كبابي 10 كو اي كغمتي ግን ካብ 15 حساب 10 تزلو بوزيتيف ريتيرن نغبرينا زبل امنت አለኒ ማለት እዩ زين متزلوا 4 ورح ማለት ካዲ ወላስ ኢን ጀነራል ስተደሚሩ ኢን ጀነራል ኩሉ ሙሉ በሐፈሹ حساب መውዳት ዓመት ማለት እዩ ስለዚህ ሳይወስኽኒ ዝብል ግምት አለካ ማለት ይጠቅላላ ከም ዘሎ ቲ ኦቨር ቲ ማርኬት እንተር ኦቨር ወሲሁ ማለት እዩ ማለት እንደ ያለና ሐጂ ኣብ S&P 500 ቲ ዝለዓለ ፖይንት በጽዮ ዝነበረ ክንደይ ኦል ታይም ሃይ 5600 ንሓቀ ያው እንተር ነው ሴሩ ኸይዱ ኦፍ ኮርስ ክንደይ ምንኸዲና تحر all time high سيرو مالتي كم زلو ግን እቲ ኮሬክሽን እንተር እንዳገበረ ጸኒሑ ወይ ከዓ ንጎን ዝኸይድ እንተር ኮይኑ ኦቨር ካብ 10 ክሳብ 15 ዘሎ ፐርሰንት ከም ተመላሲ ፖዚቲቭ ኢና ክሳብ መወዳእታ ዓመት ክንጽበ ያ ንጹር ጽፉፍ ኦኬ ሶ CPI ከም ዝንሪኦ ዘለና ማዕረኸመ ይጎድል ኣሎ ርአዮ which is good ማሲ تأمري كاب كتشان عسران حدن كسب كندي percent وسيخ 9% نيرو مالتي CPI مالت انت ما تخي تفاكم inflation مالتي اوكي تي inflation كاب كتخمك على خالي inflation زغبابه زي 9% وسيخ زلو مالت حنت جزا 100 شحت جزا ادخل زنبركاس 109 شحت خونا لا مالتي 9% 900 توسخ لا مالتي وين قاقحو 100 قرش وي حنت قرش انت نيراس قرشن 9 سنتيم تخونا لا مالتي وي ጫማ 100 قرش انت نيرس 109 يخونا لا ابوشتي حدا عمت مالتي ابوشتي حدا عمت معرخمي انفليشن يوسخالو كنري نخلينا اوكي حجي زبزح سب اما ابغلو كبرهالهم دلندي حجي 9% قنيسلو ابز غزي زي 2.9 حجي in reality ዝጎደለ is መስሎም ዘሎት ንብረት ኣይኮነን ዝጎደለ ዘሎ እንታይ ደኣ ትክውስኸሉ ዝግብኦ ካብ ዓመት ናብ ዓመት 900 ዝውስኽ ዝነበረ ሕጂ ግን 2.9% ይውስኻሎ ማለት እዩ ኦኬ ስለዚህ በተጫማ ንኣብነት 109 ኮይኑ ዝበልኮ 100 ዝነበረት ኣብዚ ግዜ ዝኻ ክንደይ ክትከውን እያ 3% ክትውስኻ ንሳኻ 111 ከባቢ ክኸውን ማለት እዩ ሕጂ እቲ ኢንፍሌሽን ብጣዕሚ ይጎድል ይሓስር ኣሎ እቲ ንብረታት ማለት ዘይኮነ ይውስኽ ግን ብትሕት ዝበለ መገድታት ይውስኻሎ ማለት እዩ زبس حسب يدنا قريب زي برهتي كونت أتنا إنفليشن مالتي يا تي إنفليشن سندي تمزجاب أكل نيجن تي واجانا يسألنا تي كم زلويت إن ولا حال نتعيش مزلم صوص لوتي اللي نابت معداق نتعيشون مالتي of course أنت حراس ريح خيو تناي معداق تباتيرو نتعيشون قبل الكاي وصل الكاي
كم زلوا انت حرجير كاين الصغير دا كان له بزغونه انفليشن كم زلوا تاش ما يقوم تناي مغزا واغوسي اي جولدني مالت اي مين تناي باطيراها نبرت كتغزو خلاها كم سلسنت بخلت خلتنت بخلت ويكا خلتنت بتشعت تغز لها انا انفليشن سلاز غودل تناي باطيرا تاش ما خمو يغدل مالت هيكون هتبليو زربا ردو نغري Yeah, Rudy. Okay, so نبدأ نخد إما consumer spending jumped in July as retail sales were up 1%. إذا حجي تي consumer مالت تيوم consume زقبر مالت نحنا نبرتات نجزء كلنا مالتي بحدا percent وسيخو تزيشيت نبرتات زنبرة مالتي إذا حجي انتهي زر إزلو demand طلب مالت جنزب علينا تجنزب كأن نتفق خمسة لنا ويكا spend نقبر كم زلنا تهم دك سبات يزرزلو مالتي سلازي دك سبات توسخ جنزب يدفون تعلم جنزب علوم أي شجرني يمزلو مالتي سلازي نحنا بزح جنزب كنا نتفق كلنا أمنا نتفق زلنا أبتن تكالات مع الوالمارت تبع أمريكا زلهم أدنو نتحل لكم أبو إما أبو سويس بتاع متمجوتات تقول ناتنا قوي وش تاجت راي بعالكم ميغروس بارالنا ليدل ألدي وكا ليدل ألدي حجنا جرماني فلوت يا أوروبا ولا بزلو حجي نصهم مالتي تبع ليدل ألدي نقول زلنا نصهم توسخ جنزب يأتوا له مالتي سلازي أبو أوفيرنا تسأني إحنا already واجتها خا يوسخ له سلازي بهم ينا كل جزية موفر صبغين له زلنا إحنا جنزب كنا تفكرنا ساعات وافيرنا لازلنا تكال سلازو هنا بتزاور أنا بنا جنزب كتمسألنا تخلي عن السامالتي كيكنا دحين نبرح كيكنا مالت نزي أكيد ودعنا خلنا ناي والمارت أبي أمريكا لهم يهم تفوت والمارت خمسة ناي مقبتات نجز قبل نبر على نسيتير له مالتي أحوال تزعبيت يا مثلا زي كوسكو لكم أو والمارت أزداينا نسوع بإنجلند تحليهم كا في الدكوالو دي لنا إنه أزداجن تمقيلهم يوم كفلنا والمارت يوم نيرو نسوم شو مونتا ميتاو توصيخهم أوكي نسوم حجز بس حق زي إيكونومي نابين خير كم زلنا نحن دك سبات بزح جنزب نتفق لنا دنا عين نتفقن ملكة حبريتها زهوب زنبوريم أوكي سلازي نسوم صبغ أتاوي أتون تهاليوم دك سبات كابزح جنزب يتفق له مالتي سلازي انترست ريت بزح قرص تحاسب زنبرة تتقبلوا خليهم مهنياتو بزح ديمان يركب سلازلو النبرتات مالتي سلازي إذا أنت كريو بزح مفلاي كجبر خلي بفلاي أبناي جزاوتي يكون أبناي ستوكس مالتي أوكي سو إما أنا بقى غير فرح عن زياناي ريتيل سيل مي بزوج سخن تحلي ككونسيومر ريتيل بحدا percent وسيخو يبلنا لبزي أوكي كورح مالتي كاب جولاي زنبرة كال ناي جوبلس كليم كاللبزي كلتم إيتن إسران شو 10% decrease باي شو 10 جيرو ويكا أنيسو مالتي تأستيميت ويكا قمة تجيرو زنبرة خا كلتم إيتن 30 شو 35 شح جوبلس كليم ويكا أسرح زسانو سبات مالتي زي أخذ ما يصلوا قبل الله أنت مالتي إحنا برخة تبلو لهم أبغى لها ما يا أنت قدامي ناي consumer spending كنا بحدا percent مديابو كل جزء فلت دلنا أو عالم كسب زهلنا دليتاتنا ناوسخ يزغيد مهناتو عقابت ودسب عقوبة يكون أبزخون يكون مداي مالتي عقوبات نيرنا تنخون زخون نجر تقدم بفرس مخات تقدم بعربية مخات قال سب يأخلني يلو معهم جرفوني تاش بوم خدني يرو مالي زي حجز له معبالة أي كملت نيرو سلزي عقوبات سلزي كنا دك سبات وحافشوا دليتاتنا ناوسخ سلزخيد نجارات كاني بومتن تناتهم واقعون نداوسخ خيد مالتيو دليتات كان تاش مزه سلازي بزخون جزين ساعاتن حدا قطباوي صقمات مزغاتم نغزيو تود سب يربشو منالبات ناي سرح مسان دي ويكاني ገንዘብ ናይ ምቕማጥ ዲዩ ሕማቅ ነገር ክኾነኒ ወይ ከዓ ክፉእ ግዜ ክኾነኒ ዝቐምጦ ማለት እዩ ግን ዝኾነ ነገር ምስ ተረጋግአ እቲ ድሌታቱ ናይ ግድን ከማልእ ስለ ዘለዎ ስፔንድ ክገብር ይህወኽ ይወዲ ሰብ ማለት እዩ እዚ ነገር እዚ ከዓ ወዲ ሰብ ከይዱ ኣብ ድኳናት ክገዝእ ከሎ ኩላትና ማለት ክንገዝእ ከለና እተን ንዓና ሰርቪስ ዝባና ዘለዋ ወይ ከዓ ነገራት ሸጣልና ዘለዋ ናተን ቫልዩ እንዳወሰኸ ይዝኸይድ ማለት እዩ ስለዚ እዚ ናይ ኮንሱመር ስፔንዲንግ ብጣዕሚ ኣገዳስነት ኣለዎ ነቲ ትውስኖ ወሳኒ ማለት እዩ እንታይ አንተ ዝበድናዮ ሓደ ካብቲ ናይ ማክሮ ኢኮኖሚ ክንፈልጦ ዘለና እዩ ከምኡን እዚ ናይ አንኤምፕሎይመንት ትብሎ ዘለኻ ኣብ ዝሓለፈ ረቢሽዎ ዝነበረ ነዚ ማርኬት እዚ ኢና ክንብል ንኽእል ኢና ማለት እዩ እዚ ካብቲ ዝተሓሰቦ ንላዕሊ ስለ ዝወፀ ብዙሕ ሰብ ስራሕ ሲኢኑ ኣርባይትሎስ ንብሎ ብኣና ወይ ከዓ ብእንግሊሽ ጆብለስ ማለት እዩ ስለዝኾነ ተቁጠባ ቁልላው ገይሩ ከምኡንቲ ሳምሪ ሩል ዝበሃል ካልእ ኢንዲኬተራት ሓዊሱ
ማርኬት ቁሉላው ገይሩ ኢንፍሌሽን ካቲና ዝብል ነትሰብ ረብሽዎ ነይሩ እዚኻ ዕሊልናሉ ነርና ማኒፑሌት ከምዃኑ ክንጥንቀቅ ከም ዘለና ኣብቲ ማርኬት ክንፀንሕ ከም ዘለና እቲ ታይሚንግ ናይ ማርኬት ምግባር ብዙሕ ተመላስናትና ካሃሴና ከም ዝኽእል ብዙሕ ሪኢና ነርና ማለት እዩ ምክንያቱ ውዒሉ ሓሊሉ እቲ ማርኬት ምድያቡ ስለ ዘይተርፎ ማለት እዩ ሕጂ ኻኒ ፅቡቅ ዝኾነ ሪዛልት ናይ እቶም ጆብለስ ክሌም ሪኢና ኣለና ዝኻኒ ሓደ ዓብይ ነገር ነቲ ቁጠባ ብዙሓት ትካላት እውን ይምለስ ኣለዋ ስራሕ ሰባት ንኽእትዋ ወይ ከዓ ሰብ ቆፅራ ማለት እዩ ዝኻ ቆፅራ እንድሕር ኮይነን ፅቡቅ ዝኾነ ተመላስታት ትረኽብ ኣለዋ ኣብ ዝሓለፈ ሪኢና ነርና እቲ ዴታ ዝወፀ ወይ ከዓ እቲ ኤርኒንግ ዳርጋ 78% ፖዚቲቭ ኤርኒንግ እዩ ነይሩ ማለት እዩ ስቲል ከምኡ ዘሎ ሓፈሻው ግን ክሳብ መወዳእታ ዓመት ፅቡቅ ጌርና ኻኒ ክንከታተሎ ኢና ስለዚ ስቲል ክሳብ ሕጂ ፖዚቲቭ ዳታ እዩ ዘሎ ማለት እዩ ከምዚ ናይ ዝሓለፈ ወርሒ ዝነበረ ሕውስዋስ ዴታ ይኮነ ወፂኡ ዳርጋ ኩሉ ፖዚቲቭ ወፂኡ ዘሎ ሕጂ ማይክ ኣፂቓ ኣለኻ ብሪን حقا هو تانكي اما ناي ورقي درجه 21 مئتاوي توسيخو انا بعد قريمني معرفهم زوسخه اي مثلا نيرو ورقي جولد بخمي كم نوافر اوف كورس ناي كوميديتي فيديو عليكم حفشا جن اما ابناي جولد كلمتاونا زي داتا زمصانا زول حبريتا صبوق يلك ابز حلفه بعل زينا زهبا مالتي بعل بلومبرج انتاي لنيرن 1 مئتاويت وي 1% انترست ريت وكات ولدنا امريكا قرصي زبل قمت جيرم نيرم تذكر تخين كمالتي رز بس حسب بقى ابت نيوز انتاي بلانيرن بقى نا امرجنسي كات قصرا غيروم علت كيبصحه مالت دحري تي اف او ام سي ميتينز بهال دحري 31 معلت يزلوم ورحي بزا زلنا غزي اوكي نسوب كاتي انترست ريت زقورصون زوسخون زخون زلو حجي نا امرجنسي قرص تبهيل نير زحلف سومون ستوكس دارغ 14 مئتاوت قنس كله بفلاي بعل ناسداك ذكرات خوين كان ابز غزي زغن ولا 5 بيزيس بوينتس نقرص كمان يلن مالتي 25 بيزيس بوينتس تراي قرص بقاتي ابزي نير زبزح درجه 98 مئتاوي زيس كلتا مئتاوي تريفين يربح حفشه 5 بيزيس بوينتس نا قدم قرص يلوم نيرم هاي سبتمبر مالتي ابزي غزي زغن 25 بيزيس بوينتس ويكا 0.25 ترايم قرصلو زبل قمتالو ازي اوف كورس بزح نغرات تصلو خلي بمنታይ كتب نصلو معود نابنت مورجيج ببزح مئتاوي كغدلي يلو تجميتو زنبره نا امريكا مورجيج ابز غزي زغن بوح بتحت مئتاوي ترايو كقنس حجي ولا ريفاينانس ويكا ري مورجيج كتغبرو تغزاخ اوف كورس اي عد مكان يزلو ببزح مئتاوي يقنس لزي يلا مالتي ستيل تم غزاوتي زلنا خنشطو دنا ناويتي مورجيج نخفلو زلنا ستيل كبر كوني مالتي اب يس زلنا معرخ خمز صلوا اندا غبرلو كله نا منታይ خاطر لي اما ناب تي داتا حبريتات زي سي بي اي صبغ مزيو بي بي اي صبغ مزيو داتا ناي ريتيل سيل وكا هول سيل نلو زلنا صبغ مزيو سرح سانو سبات صبغ مزيو كابت تثبيت نلعلو مالتي حجي تحنت سومون ناي ربشا طيانيرا حكيدو ربشا ستوك ماركت مالتي كمز غودلي ريسيشن كغاطمي كوتاس بقى حماق نيجاتيف ويكا الوتاو زينات هاترايس تزنبر نت ماركت قال لك فريحو تقنيسو بتوساخي ناي ايران نيرنا ناي ايران اسرائيل حجي كمزي دارغا تطوز بلي زمسل حكيلو توكينات تبيسسي ادنو هاند بتري مابز قدام سنبت كتقوم اي تفلطنالو ግን بتعمي صلوا زغبرلو نسخه نزي ستوك ماركت يكون ناي غزاوت يكون ناي غلا مالتي حجي ناي ورق نشيتن كف كتبلو ما خلخه يما نتا ناي سي ام اخر يوم يلند شير ديريا صنيحم اب ناي ورقي سلمنتاي ورقي 21 مئتاوي توسيخو زبل ግምት አለ كانت كابز عمت حجي اب يرلي ኢና ንሪኦ ዘለና حجي ታይ أقدمه كتقصص إن إحنا أبنت زبالة صوصي زمس ألوس نه تكنولوجي بعلنا صداقينا نيرنا موقع على ريسك زلوا جولد جن ريسك يقولون حكينا جولد وركي وسيلفر مسو كوموديتي اليوم بتخاتها تالي 10 مئتاوي توسيخهم على لوس لم تاي مسلكه وحسابات كانت كاشير ناتي كأخذ خليه يا ناتي حسابكو كمجمرة أتي فرحي نايز عالم زلو مالتيو تي كندي انفليشن معناته كل غزي كمز عينت كتبا قلولاو كمتي خبال كله زخون عفاري انتاي زري تي تعي زخون اسد ويكا بقليلو قد احنا له تقل بزح ريسك
ዘይብሉ ኣሰት ኢኻ ትርኢ ብፍላይ ከዓ ወርቂ ከምኡውን ናይ ስዊስ ፍራንክ ኻኒ ኣብ ዝኾኑ ሰብና ካብቲ ሴፍ ሄቨን ዝበሃሉ ማለት እዩ ስለዚ ብዙሕ ኣውፈርቲ ኣብዚኦም ሰሎም ክዕቅቡ ዝደልዩ ማለት እዩ ስለምንታይ ካሽ ክሕዝዎ ኣይደልን ማንም ሰብ መቸም ካሽ ክሕዝ ኣይደልኒ ምስቲ ኢንፍሌሽን ተኣሽሙ እንታይ ዳ እቲ ሴፍ ሄቨን ዝበሃል ወይ ከዓ እንታይ ናቕምዶ ትግርኛ ጎልድ ሪስኩ ትሕት ዝኾነ ማለት እዩ ተዘዋዋሪ ኣብ ሕማቕ ቁጠባ ኣብ ሕማቕ ሪሴሽን ኣብ ኩናት ኣብ ብዙሕ ኢንፍሌሽን ዘለዎስ እቲ ዝበለፀ ውፅኢት ዘምፅእ ወይ ከዓ ከም መከላኸሊ ትጥቀመሉ ማለት እዩ ስለዚ ኣብ ኮሚ ዝዋፈር ማለት እዩ ብወርቂ ሕጂ ሄቨን ማለት መንግስተ ሰማያት ማለት እንዲ ሰው ንፅቡቅ ተጠቂሙ ያ ዋንሲ ታሽሙ ክትሕዞ ትኽእል ኢኻ ከም ወርቂ ከም ኖርማል ፊዚካል ክትሕዞ ትኽእል ኢኻ ከምኡውን ከምዚ ኣብ ፋይናንሻል ማርኬት ኣቲኻ ኻኒ ሰልኻ ኣብ ወርቂ ክትገብሮ ትኽእል ኢኻ ማለት እዩ ሲልቨር ብሓፈሹ እዞም ኮሚኒቲኦም ዋግኦም እንዳወሰኸ ዝኸይድ ተጠላምነት ዘለዎም እዮም ማለት እዩ ኩሉ ግዜ ዓለም ቅልውላው ክትከውን ከላ ዘይርግእነት ክህሉ ከሎ ፍርሒ ሰንቲመንት ስለ ዘሎ እቲ ኣሰት ናበይ ክኸይድ ዘሎ ወይ ከዓ እቲ ወፍርታት ኣብቶም ሴፍ ዝበሃሉ ነገራት እዩ ዝኾኑ ስለዚ እስዩ ኣወሲኽዎ ዘሎ ዝብል እምነት ኣለኒ ዋላ መልክዕ ቻርት ተሪእናዮ እውን ዋላ ኣናላይዝ ገይረ ነይረ ካብቲ ዝነበሮ ላዕሊ ደረጃ ሰይሩ ኣሎ ማለት እዩ እዚ ከዓ እንታይ ዘርእየካ ስቲል አንሰርቲኒቲ ኣሎ ብፍላይ ከዓ እዚ ጂኦፖለቲካዊ ፀገማት ማለት እዩ ጂኦፖለቲካ ብጣዕሚ ኣስጋይ ኣብዚ ሕጂ ሰዓት ኦፍኮርስ ኩሉ ግዜ ነይሩ እንዲ ውግእ ኣብ ነፍሲ ወከፍ ዓመት ውግእ ዘይብላዕ ዓመት ኣይሓለፍናን እዩ እንድሕር ቻርት ሪኢኹሞ ኩሉ ግዜ ውግእ ክካየድ ከሎ እቲ ማርኬት ግዜያዊ ዝኾነ ኮሬክሽን ይገብር እዩ እንድሕር ብሓንሳብ ኣነፃፂርካዮ ናይ ጎልድን ናይ S&P 500 ወይ ካልእ ኢንዴክስን ክትዮ ትኽእል ኢኻ ፀገማት ኣብ ዝመፀሉ ግዜ ኣብ ጎልዲ ብዙሕ ተኣሽሙ ወፍርታት ዝካየድ ማለት ፖዚቲቭ ዝኾነ ተኣሽሙ ይገብር ብሓፈሹ ግን ኣብ ዛይ ዝሓለፈ 10 ዓመት ገለ ተሪእናዮ ጎልድ ፅቡቅ ፐርፎርማንስ ኣይገበረን ነይሩ ምክንያቱ ሰንቲመንት ኣብ ቁጠባ ተኣሽሙ ነይሩ ማለት ተረዲኻኒ ሕጂ ከዓኒ ኦፍኮርስ እቲ ዝድለ ዘሎ ትወፍርናትካ ኣብ ውሕስ ንክኾነልካ ኣብ ሪስክ ኣስት ክትገብሮ ከም ዘይብልካ እቲ ቁጠባውን ስለ ዝመረካ መብዛሕትኡ ኢንቨስትመንት ናብኡ ዝኸይድ ዘሎ ኩሉ ግዜ ግን ናብኡ ዝኸይድ ማለት ኣይኮነን ካብ ዘለውን ናብ ካልእ ሪስክ ዝኾነ ኣሰት ክምለስ ይኽእል እዩ እንትሕር እቲ ኩነታት ተረጋጊዩ ቀፂልዎ ከም ዘለዎ ማለት እዩ ግን እዚ ሰወርሒ ሕጂ ክንርአና ናይ ብሓቂ ኢንፍሌሽን ከም ዘለዎ ቅፅል ድዩ ሓደ ዘዛረብ ጉዳይ እዩ አንኢምፕሎይመንት ከም ዘለዎ እዚ ናይ ኢራን ናይ መንሽሙ ትብሎ ዘለካ ናይ እስራኤል ክቅፅል ድዩ እቲ ፒስ ኣግሪመንት ዝበሃል ዘሎ ወይ ከዓ እቲ ጠጠው ኣቢሎሞ ዘሎ ወይስ እንታይ ሽሙ ክኸውን እዩ መሊሱ ክውላዕ እቲ ኩነታት ዝብል ብዙሕ ፍርሒ ዘሎ ተረዲኻኒ እንትሕር ቀፂሉ ምናልባት ኣሜሪካናታ ግሩፕ ክህልዋ እዩ እትዮም ኢራን ከዓኒ ምስ በዓል ቻይና ምስ በዓል ሩስያ ገለ እዚ ሕጂ ኣስጋይ ዘሎ ኩነታት ማለት እዩ ተረዲኻኒ እዚ እንድሕር ከምዚ ቀፂሉ ምናልባት ክሳብ መወዳእታ ዓመት ዝኾነ ዓይነት ለውጢ ተዘይተራእዩ ጎልድ ላዕሊ ክድይብ ይኽእል እዩ ንጹር ታንክ ዩ ኣነ ንባዕለይ ኣብ ጎልድ ኣይዋፍርኒ ሓቂ ክዛረብ ሞር ኣነ ኣብ ናይ ሪስክ ኣሰት ቁርብ ዝፈቱ ወይ ከዓ ሪል ስቴት ገዛውቲ ማለት እዩ ሓደ ካብ ትፈትዎ ትኾኑ ኢኹም ነዚ ኣሕዋት ኣብ ሕጂ እንታይ እዩ ዝተፈላለዩ ሓሳባት ምምፃእ ኢናትና ማለት ሰብ ሕጂ ኩሉ ሰብ ኣብ ገዛ ይዋፍር ማለት ኣይኮኑን ኩሉ ሰብ ኣብ ስቶክ ማርኬት ይዋፍር ማለት ኣይኮኑን ኩሉ ሰብ ኣብ በዓል ወርቂ ኩሉ ሰብ ኣብ ቢትኮይን ማለት ኣይኮኑን ግን ሓፈሻዊ ንእሽተይ ርድኢት ብምግባር ኣብ ምንታይ ኣዋፃእኒ ኢልካ ባዕልኻ ንምውፋር እቲ different perspective ወይ ከዓ ኣተሓሳስባ ንማሃቢና ብዘለና በር ከም ምኽሪ ከም ዘይኮነ ክሕብረኩም ይደሊ ሶ ታንኪ የማ ኣብዚ ሮበርት ኬሳኪ ሪች ዳድ ፑር ዳድ ወይ ከዓ ሃብታም ኣቦን ድኻ ኣቦን ትብል መፅሓፍ ብብዙሓት ዓለም ሙሉእ ዝተነበበት መፅሓፍ by the way እታ ዝበለፀት መፅሓፍ እኳ ኣይኮነትን ግን ካብኡ ዝኾነ ሓስባት ትወስድ ትኽእል ኢኻ ኦኬ ንሱ ሕጂ ኣብ ምንታይ ዘዋፍር ኣብ ወርቂ ኣብ ሲልቨር ኣብ ቢትኮይን ዝብል ኩሉ ግዜ ማለት እዩ ብፍላይ ጎልድን ሲልቨር ነይሩ ኣብ ዝሓፀረ ግዜ ከና ቢትኮይን ከይዱ ሕጂ ናቱ ምክንያታት ወላ ሂቡ ነይሩ ኣብዚ ግዜ እዚ ሕጂ በዓል እዚ እማ ኣብ ጎልድ ስለ ዘዋፍር ማርኬት ክራሽ ክገብረሉ ይደሊ ማርኬት ክራሽ ክገብረሉ ይደሊ ማርኬት ክወድቕ ማለት እዩ ንሱ ሽዑት በዓል ጎልድ ክውስኽ ስለ ዝኾነ ሕጂ ዝበዝሐ ግዜ መፅሓፉ ስለ ዘንበበ ሰብ ንዑ ከዓ ክከታተሎ ጅምር ኣብ ትዊተር ኣብ ዝኾነ ነገራት ስለዚ እሱ ባይ ቢትኮይን ባይ ሲልቨር ባይ ብሓፈሻ እዚ ጎልድ ናይ ኮሞዲቲ ክብል ከሎ ንዑ ከም ኣድቫይስ ተሰኪሞም ፎሎው ይገብርዎ እዮም
سخا إما خا عمن تاي تبي ناتي حسابات حجز بس حجز لزبومي عبد الجان أنا ريسكي ولا حد يخبط ثانية أبني ريسك أسيتس عم فار مور حيل لني ويك عدليتات لني إما خا عمن تاي تمرز سلام تايكا أبو خلاص على نفسي بوتاتو ولا أنا ونحجي كم زبل كاو مجمرة أتي ريسك تولرانس ناتك عتفلت كتكل عندك إنفست تقبل كلا بزح كرايتيريا اللي هو مالو زقبانا نو يعني حدا تأدمن له تناتك فلتات مسؤول وستانت على كساب كندي ريسك وسادي خا زقولون تحر أبقمت إدي خايو أبي إنفست تقبل كم زلكا نفسها وعلها تمهرها مالجيو سأزي أنهم كما هاي ريسك وسادي سأزقونا غاني تدرجة 9% كبلو خلي أب individual بركتات زوافر مالجيو جولد يبلين حدا جدي باراكتي جلز بالجولد يوم سوني من مالتيو جزيون ساعتون كعشيتيو سلازي هاي ريسكيو I mean هاي asset زغون هاي زغون ريترن خبكاي خليو انتحر قطبا صبو علو خاني تي تعشمو ورد خليو سلازي personally مرجع ناي تعشمو خون خلي مالتيو انتحر سخا لعلسو ساعمت وي كاني ناي ادمن تعشمو صقان تحرا لك خوينو كمتي زدلي ابعل جولد ابعل بوند قال اوافريهم زبلها تردهاني بحفشو كسوسا 4 وي كاني سوسا 30 قال زبلالو انت 50 ناي تعشو كومتاتي ناي زناي كايسوكي ريش دات اند بور دات انا زي سوايزي مصحفهم بيبيع اوكي انترستنج انت مصحف قل كسمع كله خمزي مانوبليت زقبر زلو خويني يسمعنا نعي يا حكي اي سموني كمان مناتو كل جزء سو كزارب كله تحراسو كله ستوك ماركت ايوافرني ستوك ماركت اسيت ايكون لك تردي هاني كالوت تعشم كم نيجاتيف جيري ريوم بزح سبعه وافر كم زي بلو يمكن مالين او حدا زمكسو جولد تردي هاني ريل ستيت غزا مالت فيزيكال غزا ان بيتكوين يبلي مالتي حجي اسو تراعيكم كالوت قالو مونوبول زغبرو بحافشو مال حجي كن فلطو زلنا كلاتنا برينتايو ناي بعلنا زخونه وسانت كلونا خلالو ابزخونه عند هو فخ نقبر كنا ناي كالوت ايديا مسحب مسمع مردا صبوق نغري ግን ውሳነ ክንወስድ ከለና በዞም ጸለውት ዝባሃሉ ኣብዚ ሚዲያ ውሳነ ክንወስድ ብጣዕሚ ሓደገኛ እዩ ማለት ኣብ ዝሓለፈ 7-8 ዓመት ኣነ ብዙሕ ነገር የተማሂረ ካብ ዜናታት ብሰንክ ዜና ሸጥኩ ነገራት ዳሕራይ ተመሊሱ ብዓይነ ሪእዮ ማለት 30% ክድይብ ከሎ ተዲሃኒ ማርኬት ወይ ከዕዳጋ ቁጠባ ሕማ ኣብ ዝህለውሉ ግዜ ዕዳጋ ጽቡቕ ኣሎ ኢሎም ካኒ ነቲ ማርኬት ማኒፕሌት ዝገበሩ ካ ብዙሕ ሪእ ኣለኹ ማለት እዩ ቁጠባ ጽቡቕ ኣብ ዝህለውሉ ግዜ ካ እዚ ቁጠባ እዚ ረሲሽን የለ እዚ ቁጠባ እዚ ከምዚ እዩ ኣሜሪካ ከምዚ ዕዳ ኣለዋ ሃገራት ከምዚ እንታሽምለውን ዝብሉ ካኒ ዜናታት ብዙሕ ሪእ ስለዚ እዚ ኩሉ ማኒፕሌሽን ዝኸውን ዘሎ ትውሳነ ግን ናይ ባዕልና እንትሕርጌርናዮ እቲ ዝበለፀ ኮይኑ ትስማዓኒ نصر نسيو مالت manipulate يزقبر حجسو زبساعتاوي مصحف بمشاتي اوكي so we have to understand نحنا خاطي كفالنا ماركتينج نسو اوكي انا حجي مصحف شيء انتالي اتز مصحف شيء لا زلقنا ابنت غزا مغزا مشاط انتوينا غزا مغزا تزبلصي خمزي خبلي مالت حجي ورك تلكاني ورك لا خمزي ندي غزاكو 500 تاوي توسيخو او كنز 3 عامات تبلكا حجي حنت عامت فلي ابيلكا زخونه وفري زبلصلو ግዜ خمسي كل ግዜ نوح زبل ግዜ كتريو خدك على كامبر ابوفت عامت انفيديا 600% وسيخه سلا زبلصت زي انت لومها ابز حلف 10 عامات كنت هي وصيا بيتكوين حلف 10 عامات امازون سلازي امنتاي توافق كم زلها قربا قمت كتتولى كان مبالي صبوتي اما ناي ريتداد بروداد مصحف زيكون كان خاليت مصحف ولا رسي حجي كاش فلو قلت بالنسائل فتوى انا ها ريتداد بروداد ግን ጽቡቕ ይናብቲ ፋይናንስ ዓለም ንምእታው እንተንቢብካ كبرات حوات كان حنشرت قبلنا تدخل لكم تفتوا مصحفت انت يالو عطنا كومنت سيكشن كتصحفونا تدخل لكم بس ريكومند المقبار مصحفت من باب نكون خطا الناس اللي زخل بتخونه بت مالت بزخونه بتي اوكي ناب مودع قصناينا قدمي اجن اما يوتيوب علاتكم ابزنا حتى المسن كناتينا مالتي باي ذا واي قريبنا لنا زبلن زلو ناي اما يوتيوب ابزلاتكم كيركم او سبسكرايب غيركم اتابعوني ام حونا اما كستكتب تصنيح كابزي ناي جوجل كمان ابزي ريكورد غير كالها فيديو يمثلني
overrated stocks ኣለዋ ክትብል ፀኒሕካ ሕጂ ከም ዲስካሽን ንክንወስዶ ገለ extreme overrated ወይ ከዓ ብጣዕሚ ልዕሊ overpriced ማለት እየ overvalued ብጣዕሚ ብክቡር እየን ዝሸጣ ዘለዋ ትብለን ስቶክስ ክልተ ወይ ገለትዋዕና ፅቡቅ ነይሩ በብሓደ ካብተን ሪሰርች ዝገበርክያን ማለት እየ ያ ምናልባት ከም በዓል ፌስቡክ ብናተይ ርኢቶ ማለት እዩ ኣብ ሰዓዚ ኦቨር ፕራይስ ዘለዋ ትካላትን ካልኦት ናይ ቴክኖሎጂ እንተሪናየን ማይክሮሶፍት ዝኣመሰላ ብጣዕሚ ከቢረን ዘለዋ ትካል ኣዶቢ ንባዕሉ እዚኦም ዓበይቲ ሞኖፖል ዝኾኑ ትካላት ከቢሮም ዘለዉ ብናተይ ርኢቶ ማለት እዩ ገለ እውን ኣለዉ ከም በዓል ሱፐር ማይክሮ ከቢሮም ዘለዉ ብዘይ ልቦም እዚ ኩሉ ተመላሲ ገይሮሞ ዘለዉ ብናቶም ፊቸር ካሽ ፍሎው ክሪኦ ከለኹ ብጣዕሚ ኦቨር ፕራይስ ኣለዉ ኮይኖም ስሙዕኑ ማለት እዩ ኣብ ዝሓለፈ እውን ኦቨር ፕራይስ ዘለዉ ትካላት እውን ብዙሕ ግዜ ገሊፀ ነይረ ንኣብነት ተስላ ኣብ 300 ኣብ ዝነበረሉ ግዜ ኦቨር ፕራይስ ምዃኑ ከባቢ 120 ክወርድ ተኽእሎታት ከም ዘለዎ ሽዑታት ናተይ ኣሳምሽን ሂበ ነይረ ወላ እውን ክገዝኦ እንድሕር ኮይነ ኣብኡታት እዩ ክኸውን ዘለዎ ዝብል ገምጋም ሂበ ነይረ ማለት እዩ ብምንታይ ነቲ ዲስካውንት ካሽ ፍሎ ገይረ ካልኩሌት ስለ ዝገብሮ እዚ ከዓ ብመንፅርቲ ዘእትዎ ካሽ ፍሎ ኣብ ሕጂ ሰዓት ኮይነ ንዝመፅእ 10 ዓመት 20 ዓመት ዝገብሮ ከለኹ ፌስቡክ ንባዕሉ ቅድሚ እቲ ሽሙ ምቕያሩን ከምኡውን አንቲትራስት ናይ ሞኖፖላይዜሽን ክስ ቅድሚ ምምፅኡ ኣብ ዝሓለፈ 3 ዓመት ማለት እዩ ከባቢ 300 ገለን ከሎ ብጣዕሚ ኦቨር ፕራይስ ነይሩ ኣብ ከባቢ 200 ወይ ከዓ ትሕቲኡ ክኸውን ዝብል ነይርኒ ክሳብ 80 ከዓ ወሪዱ ርኢናዮ ማለት እዩ ስለዚ እንታይ እዩ ኩሉ ግዜ ብዙሓት ትካላት ኣለዉ ኦቨር ፕራይስ ዘለዉ ንኩሎም ሕጂ ከምዚ ክትብሎም ኣፀጋሚ እዩ ግን ብዙሕ ሰብ ዝደልዮም ሰባት ብዙሕ ሰብ ዝደልዮም ትካላት ብፍላይ እንድሕር ኮይኖም ተገዲስካ ኣቲኻ እንድሕር ኣናላይዝ ጌርካዮም ክሳብ ክንደይ ኦቨር ፕራይስ ከም ዘለዉ ክትሪኦም ትኽእል ኢኻ ሕጂ እንታይ ተስላ ንባዕሉ ኦቨር ፕራይስ እዩ ኣብ ዝሓለፈ ርኢናዮና ምስቲ ዘለዎ ካሽ ፍሎው ናቱ ከባቢ 100 ገለን ኢለ ነይረ ኣብኡ በፂሑ ተመሊሱ ነይሩ ፅቡቅ ከይድ ነይሩ ዳሕራይ ብዝሃብዎ ናቶም ኣርኒንግ ክሪኦ ከለና ድሓን ዝኾነ ይመፀን እንድሕር ድሕሪ 2-3 ኳርተር እንድሕር ተመሊስካ ኣናላይዝ ጌርካያ ከዓኒ ትዝግባእ ቫሉዌሽን ኣይሂበካን ተረዲኻኒ ስለዚ እዚኦም ኦቨር ፕራይስ ኣለዉ ኮይኖም ስሙዕኒ ማለት እዩ ምናልባት ከም ኣንደር ትሕቲ ዋግኦም ዝሽየጡ ዘለዉ ሕጂ ምስኡ ክርስዑ ዘይደሊ ኤኤስኤም እውን ኣሎ ከቢሩ ዘሎ ማለት እዩ ዓብይ ዝኾነ ትካል ዩኒክ ዝኾነ ናይ ዓለምና ማለት እዩ ያ ጎዲሎም ዘለዉ ግን ከም በዓል ጉግል ሕጂ ንኣብነት ኣማዞን ንባዕሉ ኣብ ዝሓለፈ ጎዲሉ ነይሩ ሞንስተር ሉሉለመንስ ጎዲሎም ብጣዕሚ ማለት እዩ እዚኦም ኣብ ትሕቲ ዋጋ ሽየጡ ዝነበሩ ኔቪድያ ንባዕሉ ወይ ከዓ ኤንቪድያ ማለት እዩ ታሽም ገይሮም ዝነይሩ በዓል ብሮድኮም ሕጂ ቁርብ ናይ ከባቢ 5-6% ኦቨር ፕራይስ ኣሉ ካብቲ ናተይ ፕራይስ ማለት እዩ ኣብ ዝሓለፈ እውን ቁርብ ታሽም ገይረ እዚኦም እዮም ታሽም ገይሮም በዓል ኣፕል ሕጂ ቁርብ ከቢሮም ኣፕል ንባዕሉ ብጣዕሚ ክቡር ኣሉ ዋግኡ ክምልኦ ትሕሪናዮ ማለት እዩ so بحفش جاست أنا عبي زبالة تكالات بزحة over price ማለት እዩ ናይ ምን ተክ ግብራት ኣን ሕብዚ እማ what do they do ናይ ፋርማሲ ገለ እንዲም ሓቀዶ ሉሉለመንስ ናይ ክዳውንቲ ናይ ከም ናይ በዓል ናይ ኮምፒቲሽን to be honest ግን ክስታይ እንዲም ሞ ማለት እቲ ክዳውንቶም ክቡር እዩ ነው ኣብ ግዜ ሪሴሽን ገለ ሕጂ ሓደ ካብቶም ዝህሰዩ ትካላት እዮም ከም በዓል ናይ I think እምበር ዳርጋ 50% ጎዲሎም ሪኦም ኣለኹ ብዚዋ እንጂ እዚኦም ናትሪ እንታይ መስሊካ ብሪን ኣብዚኦም ዝጎደሉ ምኽንያት ሕጂ ኣነ ኣይዋፍረሎም እንዴ ብሓፈሻ ብሞርድ ፀቅጥ ኣይኮንኩን ግን ከም ዝሪኦ ዘለኹ ማለት እየ እምበርትናቶም ኢንካም ስቴትመንት ገለ ወላ ሓንቲ ቸክ ኣይገበርኩን ሓፈሻው ግን ኣይኖ ምኽንያት ብሓፂሩ ከም ዝበልካዮ እቲ ኢንፍሌሽን ይሓደ እቲ ምኽንያት ማለት እዩ ተረዲኻኒ ሕጂ እቲ ኢንፍሌሽን ምኽንያት እንድሕር ኮይኑ ቀፃልካ መሸጣ እንድሕር ኣለዎም ብዘይገዲስ ይኽበር ኣይኽበርቲ ናቶም እቲ ካስተመር ናቶም ከዓ ሎያሊቲ ክሳብ ዝኾነ እዞም ትካል እዚኦም ሓፂር ዝኾነ ግዝያዊ ሽግር እንተኣጋጢሞም ነዚኦም ኢና ቼክ ክንገብሮም ዘለና ተረዲኻኒ ብዙሕ ሰብ እንታይ እዩ ኣብ ኦቨር ፕራይስ እንድሕር ጌርካ ሎሚ ፅባሕ ድዩ እቲ ትካል ምውራዱ ኣይተርፎን ናብ ሓቀኛ ዋጉስ ምምላሱ ኣይተርፎን ሪና ኢና ከም በዓል ብሮድኮም ኤንቪድያ
سوبر مايكرو استراتيجي زو مايكرو تعيشمو زبهالو ناي مس ماشي مزديبو مالت مس يا ام دي زيهم كلهم حجي ناب تزقبهم بوتا وريدو مالو لا وريدو مالو مالتي ترجعني ولا سوبر مايكرو الكازيوم اس ام سي اي ستيل كم تقبوا اي وردنا له ناب كبابي 300 400 توريدو وكل زغونه برايس ماليسكا خدغبرو لهم تخليها ترجعني بنتاعش ترايا بر وكل زغونه مراد اي وردون بناتي وغن ابز حجي غزايه تلقان اي غزوني ترجع اي غزو ينسم غن ابز نبرو برايس ابز حجي خمسه عينت جرين كتري خلاها سويل كام تاودو حايش ويس كمزي حسول كتري خلاها تلقاني نعي مالتي كمزي مراد كغاتن كلهم موهات تكان تحر طعي تكان مونوبول انتحر كوينو ديسكاونت رغبوت كلال كامبر كلهم زاتولو مكسب زرخبولو خطاتو بتعمي عصقامي دهان I agree. It depends long term تخوين بفلا كم زبال كاصبغي نحصير short term 3 ورحي 6 ورحي قال زوصل تخوين ግን sometimes momentum كاصبغي ولا ستوك بزي قدس تواقع حنت غزي توصل مس جمرت فلاي تقبر سيلا تبرر مالتي كمزي سوبر مايكرو انياس ابز عمل ستيل زغل وري داخله كندي اقول اذا بزي بوا كندي اقول اذا نيرا بز حلف بتعني ابز اقول اذا نيرا كابزي هاي زبصحاتلوس سبابزي لو زبصحاتلو كبابي 6% 6% ميتاوت غوديلا نيرا ستيل ني حدا عمل تريناس 160 وسي خلا حج غوديلا خت لاي تقلني خنا زي اولا even 5 years تاريخ خاص كباب 3000 ميتاوت this is crazy مالتي ترى زي فلتي اوفر برايس ستيل وحجي مسوش تاوخ تراي خلاص نايت عنا غمزي يكونس يردكاي هو بفلاي زبزي زخدس كنيتا تميتن 30 قالن ميتاوت أبوشتي خلت ورحي أبوشتي ورحي كاب 10 خلت جانواري كسب شمونت مارتي مالتي أبوشتي تري لكاتيت مقابيت مالتي جانواري فيرو مارتي أبوشتي 3 ورحس كنت ميتن 35 ميتاوت وسيخو this is crazy this madness مالتي كان ناي كريبتو نيوز كتب صنيحكم احوات رديو ناي كريبتو مالت مسي مستناي تكنولوجيا عينتي ناوسكي نيازنا زخونه زيناتات زمص يلن تبي انس ناي كريبتو كوسخ غبو كاب ناي ناسداك نابنت كتري خلا بز حلفه 3 و 4 ورحي كنري خلنا استحته وصيتي مزي زلو حجي ما عسي خيدنا نفوت زي الكريبتو تصقم زلو عند غزي كخيد مس جمره ابت بول ماركت مس بصح قلطيفو فلاك كغبر خالي كساب شعي غن عمت كنت عمت ورا خوسد يخالي كل غزي مو خامزناي اي تي اف اتي وزلو كم نريو مالتي كري لكم خالي ما عرخ مي ميتاوت كم زوسخ بايزوي زبط غزي نريو ببيتكوين اندي بيتكوين كنريو خلينا اوف كورس بزح تريو لهم ابتي سوساك ساب سما كبر باع حساب كب 5 حساب 7 زلو كبابي بقى لعنت حتلا ابز خندي بتيو 7 بتيو نابز خندي وريدو 5 وريدو ابز خندي بتيو 7 ابز خندي وريدو 5 وريدو او كولز بزلو مالتي شورت تيرم تريدرز نابنت بزحي شورت غربو لونج يخدو يغدل يبلو يوسخ يبلو بتعامل بزح وسيخم لو نخليهم ناي بعد دونالد ترامب علنا وناي بعد دونالد ترامب علنا نسو حدا خاطر تصلوا خلي ستيل ستوك ماركت يوسخالو مالت كوميلو كقصلي مالت هيكونن باي ذا واي بزح نغرات الله قيرو زخلنا امنت زرا ناي ايران ناي اسرائيل نازلنا صباح كوينات كغاطم خلي يو نيفر نو ستوك ماركت كا سكتردانا 10 ميتاوت كقنس تقولتات الله مالتي بحفش هذا الداتا زوابنا زلها كبورحنا بورحي بتعني فولاتايل زلو لعلن تحتني يبلالو بحصير غزي مالتي سلازي زمزلو ورحها هورينا انت تصاب كبناي دحري ግን CPI تصاب كا سلازلوانا بحفش هذا انفليشن ناي داتاታት ካብኡ ግምት ብምታው ከዓ ናብ ሪሴሽን ዲና ንኸይ ዘለና ሶፍት ላንዲንግ ደም ዝገብሩ ዘለው ካብ ሪሴሽን ወፅሎም ዘለው ወላ ሪሴሽን ከማን ክንህሉ ንኽእልና ባይ ዘ ወይ sometimes አይነግሩናንም ሓቂዶ የማ ያ ሪሴሽን እንተር አቲና ከምዝ በቀዳማይ ዝበልናዮ እቲ ማርኬት ተት 10% ሕር ወሪዱ ስቲል ከም ሪሴሽን አይነግሩናን ተዲሃኒ دحراي بيك قبل متجمره كمبرسيشن كنقولنا يمونات تي تاريخ رايو داتا نتحريها او نفسه كف شارت جوجل جيركا مع سرشيشن نيرو مع سيتي ماركت بيك جيرو مع سيوم توم فيدرال ريزيرف زبهالو نت ماركت كمبرسيشن انونس جيرومو نتحريها يو بتعم خانا ماركت تغيد مالش زغون يخانه
ኣብ ማርኬት ክንጸንሕ ኣለና ፓኒክ ክንገብር የብልና ክሳብቲ እቲ ማርኬት እቲ ወይ ካቲ ኢንዲቪጁዋል ብር ክንትሕር ኮይና ጥዑይ ትካል እንትሕር ኮይኑ ውሕስነት ዘለዎ እሞ ፕሩፍ ኦፍ ሪሴሽን እንትሕር ኮይኑ ዘጠዓስ ነገር የብሉን ማለት ኣብ ሓፂር ግዜ ኦፍ ኮርስ ናትካ ፖርትፎሊዮ እንታሽ ክገብረልካ ክሊ ኣብ ነዊሕ ግዜ ግን ክዓብየልካ ክእል እዩ ኢቲኤፋት ንገብር ትሕር ኮይና ከምዚ ዓንቶ ያሪኻ ያኻ ኢቲኤፋት ብሙሎም ማለት እዩ individual ኢቲኤፋት ከም በዓል ኢንዴክስ ኤስኤንፒ 500 ዳው ጆንስ ካልኦት ዞም ናይ ኤምኤስአይ ናይ ኤውሮፓ ወይ ከዓ ናይ ዓለም ኢመርጂንግ ማርኬት ዚኦም ኩሎም ሕጂ ኣብ ሓፂር ግዜ ኦፍ ኮርስ ፍላክቹዌት ክገብሩ ናይ ግድን እዩ ተረዲሃን ኣብ ነዊሕ ግዜ ግን እንተሪናዮም ናይ 5 ዓመት ናይ 10 ዓመት እንድሕር ተመሊስካ ዳታ ናቶም ተሪኻዮም ግን ኩሉ ግዜ ፖዚቲቭ እዩ ዝኸይድ ማለት እዩ ካብቲ ማርኬት እንተወፂኻ ግን ብሰንኪ ፍርሕን ረዓድን ኣብ ዝሓለፈ ሪና የርና ናይ 5 መዓልቲ ፍልሊ ተረዲሃኒ ካብቲ ናትካ ተመላሲሲ ናይ 10% ናይ 15% ዳርጋ ትሑት ተመላሲ ተምፅእ ኣለኻ ማለት እዩ ናይ 5 መዓልቲ ሚስ እንትሕር ጌርካ ኣብቲ ማርኬት ወፂኻ ፀኒኻ ከምዚ ሕጂ ንኣብነት ዝሓለፈ ሰሙን ዘጋጠመ እዚ ናይ ጃፓን ኮሙንቲ ኔጌቲቭ ናይ ኢኮኖሚክ ዝነበረ ዳታ ሽዑ ፈሪሕካ ወፂኻ ተትኸውን እዘን ክልተ ሰሙናት 7-8 መዓልቲ ሓሊፍካየን ኣለኻ ማለት ተረዲኻኒ ሕጂ ከዓ እንተ መሊስካ ማዓትኻ ማለት እንትሕር ሰባፍቶ ተዘይብልካ ብሰዓት ዝሲ ኦኬ ይድይብ ኣሎ ኢሉኻ ሰብ ክድይብ ይኽእል እዩ ክንደይ መዓልቲ ሓሊፈና ኣለዋ ክንደይ ተመላሲ ወሪድካ ክንደይ ተመላሲኻ ንላዕሊ ሓሊፈና ኣለዋ እዚኦም ኩለን ኣብ ግምት ክነትወን ንኽእል ኢና ንጹር ጽፉፍ እና አንተ ካብተን ፌቨሪት ስቶክስ ናተይ ዝበልኩን ኣብዛ ዓመት ከዓ ኣብ ዘላትኩም ፓላንቲር ትሪእዋ እንተሃልይኹም ኣይ ቲንክ ሓንቲ ካብተን ዝበለፀ ውፅኢት ዘምፅአት እያ ትኸውን ዘላ ብዝሓለፈ ወርሒ earning ናቶም everything ኩሉ about ፓላንቲር ዘሎ ቴክኖሎጂ it should fly to be honest ወላ ናይ ሳሙኤል ዕቁባይ ሓፃር ኢንተርቪው ዝገበርኳ ነይራ ቅድሚ ሕጂ ሓንቲ ስቶክ ተትገዝእ እንታይ ነይራ ገሊኦም ፓላንቲር ኢለ ማሲ ኩሉ ግዜ ቅፅላኩም ክሳብ 80 ክትበፅሕ ትኽእል እያ ዝገመትኩ ብፍላይ ድሓን እንተኮይኑ እቲ ናይ ሪሴሽን ብሎ ዘለና እቲ ኩነታት ድሓን እንተኮይኑ ስቲል ክሳብ 53 ሚእታዊት ክትወስኽ ተስፋ ዝህልዋ ትካል እንተሃልያ ፓላንቲር እያ ትኸውን ግን ኣይ ቲንክ ምስ ዘሎ ኩነታት ቀልጢፋ ዳርጋ 10-20 ሚእታዊት ከዓ ክትቀንስ ተኽእሎታት ኣለዋ ኣብ ዝመፅእ ዘሎ ሰሙናት ተኽእሎታት ኣለዋ ከይተረዳእና 40 ክትበፅሕ ትኽእል እያ ሰምሃው ግን 33 ከባቢ በፂሓ ነይራ ብዝሓፀረ ግዜ እሞ ከዓ 20 እያ ነይራ ቅድሚ ያድኖ መዓሲ ኣብዚ ነይራ 10 መዓሲ ዕለት 2 ወርሒ 8 ኣብዚ ወርሒ ኣብ 20 ናብ 32 ገለ ካብቶም ኳሊቲ ስቶክስ እንደንካ ኣብ ዘላትኩም ትካል ማለት ብሓፈሻ ግን ዝበዛሕኩም ብፍላይ ጀመርቲ ትኾንኩም በዓል ስፓይ ኣለኩም እዚ S&P 500 ንብሎ ሎንግ ተርም ምስሪእዎ you are winners short term እንትኮይኑ ወይ ሓፂር ግዜ ትኮይኑ ዝኾነ ክጋጠም ይኽእል እዩ ነዊሕ ግዜ ክንሪኦ ከለና ግን of course ኩሉ ግዜ ፕሮፊት ራይና ንርኢ ዘለና at least ኣብ ኩሉ ክንሪኢ ከለና ሂስትሪ ማለት እዩ ካልእ ናይ ቢትኮይን ኣለኩም ኣብዚ of course ታሪክ ዝሰርሐ እንታይ ክኸውን ይኾን ርኢና ንቐፃሊ ቢትኮይን እኳ በመተንሲ ኣብ ዘሎ ኦፍ ሬንጅ ክመላለስ ዝኾነ ዓይነት ታሽማ ይራና ኣብ ከባቢ ሱሳ ትሪለኻ ብዙሕ ዝኾነ ሪጀክሽን ንርኢ ኣለና ኣብ ላዕሊ ካብ ከባቢ 70-71-72 ዘሎ ዞን ብዙሕ ዝኾነ ኣብ ታሽሙ ክህልወናይ ማለት እዩ ስለዚ ምናልባት ካብዚ ሬንጅ እዚ ሓዲዩ ሙሉእ ዝኾነ ካንድል መስመርቲ እንትሕሪና ናብ ሓዲዩ ዳይሬክሽን ማለት እዩ ክኸይድ እዩ ንኣብነት ኣብዚ ናብ ታሕቲ ካብዚ ዘሎ ከባቢ 52-50 ዘሎ እንትሕር ሙሉእ ካንድል ትሕር ሰይሩ ናብ ከባቢ 45-40 ከባቢ ክንወርድ ንኽእል ኢና 45 ኣሎ ኔክስት የስ ወላ ኣብ ቲክቶክ ወላ ዒልናል ነርና ዝቅድሚ ክንደይ ዝኸውን ዘሎ ታሕቲ ክሳብ 49-50 ክበፅሕ ምዃኑ ኣውሪና ነርና እቶም ትሬድ ዝገበሩ ኣብ ትሬድ ነይረ ስለዚ ካብ ላዕሊ ከዓኒ እንትሕር ከይዱ ቀፂሉ ኣብ ዘለዎ ሕጂ ምናልባት ንታሕቲ ንወርድ ኣይመስለኒ ክቕፅል እዩ ኣብ ከባቢ 70-68 ክበፅሕ ካብ ዘለዎ እንተሰይሩ ግን ምናልባት 80 እውን ክንበፅሕ ንኽእል ኢና እንትሕር ሙሉእ ካንድል ርኢና ማለት እዩ ቮሊዩም ወሳኒ ቮሊዩም ትሕር ኣለዎ ኮይኑ ወሳኒ እዩ ናይ ብሓቂ ኣብዚ ዓዊታ ከዓ ኣብዚ 4-50 ትበፅሕ ዶ ፓላንቲር ይብለና ከምዚ ዓይነት ሕቶ ወላ ሰብ ሓሲትኩም መልሲ እንተሂብኩም ፕሮባብሊ ጌጋ እዩ ዝህሉ ኦኬ ኣነ እወት የለካ ሕጂ 99 ሚእታዊ ተጋጊ ኣለኹ ክብል ዘብ ማስ ዝኾነ ኣንለስ ዝኾነ ኣደን ነው እንታይ ይኹም መፅኦም እምበር ኢትስ ኢምፖሲብል ካይንድ ኦፍ ኢምፖሲብል ያ 4
أنا حجي بالينتنسي أب $9 جزية مجمع جزية كندي $9 جزية هو شعو بارابوليك يرى من البات تناتي حدا خابتنا معصوي ناتي استراتيجي حدا تكال انتي اكايدو بارابوليك وي كام 9 ديجري عينت انتحر كوينو شارت مونتا بتعمل تاش مي ابزي اتري الله هم عينت اكايدا نيرو بزي ابزي يا جنا هجي كم زمكونه انت خوين خلاي شعيهم جمهور نيرهم تاعتاويتاتهم شعيو جمهور نيرهم دحراي ابز خبابي كندي 13 شيء تاع تملي سقاني او تات مسمص خبابي 13 زلو زونها تمليسو سب كغز يخيل يزبل امنت نير تشيك مسغبركو مالي دحراي ولا بناتي جروب شير يللهم نيره السيل كن حيزي له كم زبلكيو تحز غبو انت اشمي تكالي بناتي ريتو مالتيو تشريتناتهم تتكال سرح زلو مس منغستاو اكل مبزعتو ناتهم ريفنو زمص مخاني ابناي تيروريست ديو اكل الجوريثم سرحو انت اشميهم ولا ارتفيشال انتليجنت ولا يتقوم ግን ካብቶም ካልኦት ትካላሲ ፍሉይ ዝኾነ انت اشمو ዘለዎም ولا توم محدرا ዝገብርዎ ዘለዉ ሰባት ተሪናዮም ካኒ ኣብ ካል ትካላት ጽቡቅ ዝኾነ انت اشمو ዝገብሩ እዮም መሰረት ዝነበሩ ከም በዓል ናይ PayPal ዝነበሩ ኣብ ካልኦት ቴክኖሎጂታት ዝነበሩ ሰባት እዮም ዘለዉ yeah for sure 4% ጥራይ short float አለው maybe terminology ቃላት ቋ አቅርብ ክብት ክብለኩም ኸሊ እቲ አባላት ናይ ቻናል ቆም ቋ ብዙም ትምህርቲ ይቦም ሓፈሻው ግን 4% ከባቢ 10% ይሰብ ሾርት ገይሮን ይሮ ወይ ካዋጉ ይጎድል ይላ ኣብዚ ግዜ ግን 400 ታዊ ጥራይ እንታይ ዘርኤና ዘሎ ሕጂ ሙስቲ ሞመንተም ንላዕሊ ይኸይድኩም ዘሎ ዘርኤና ዘሎ ሞመንተም ካ ብጣዕሚ ዳንጀረስ እዩ ማለት ከይተረዳእካ ይባውዝ ብል ከምዚ ቢትኮይን ዝገብሮ 10 ላ እንዳበልካ 50 67 በጽሕ ከምዚ ዓይነት ስቶክስን ከም በዓል ዚም ፓላንቲር ከማና ሪቴል ስለዘዋፍሩሉ ከም በዓል ተስላ ከምዚ ዓይነት ትካላት ኣለዋ በቃ ከምዚ ስዊንግ ጥራይ ክትገብረለን ዝሕግዛ ኻትሪን ከኣኽለና ኾኒ እማ ሰዓት ሙሉእ ክስተገርና ይመስለኒ ከይተረዳእና ደስ ብል ናብ ሕቶታት ናይ ተኸታተልቲ ክንኣቱ ኦኬ بالعلى خنجمرنا تانكي أحوات من ساوكم بالبي نمسجنا حاونا إما بيت يوتيوب على أبوخيكم سابسكرايب قبرلو كله لايك قبروا أبزي زلهم كلهم قاعدين كوه حديكم لايك يركم زلهم مرنا التلفزيون جم تريد زلهم كينكم ولا عند عيرك الدنيا كونكم لايك مقباس تعبي الكموس يعني رقلا له ده حصلت مالتي تانكي لولو ويلكم تانكي እቲ ናይ ኢንትረስት ሬት ክጎድል ከሎ እቲ ዋጋ ገዛውት ኸይውስኽ ዶ የስ ፎር ሹር ኩሉ ግዜ ኣይኮነን ሕጂ ቀደም ኣቢልኩም አንጠቂስዋ ፀኒሑ እማ ዝበዝሕ ሰብ እንታይ ኢንትረስት ሬት ስለ ዝተቆረፀ ስቶክ ኣይውስኽ ዝመስሎም ብዙሓት እዮም ሕጂ ኢንትረስት ሬት እንታይ ምስ ኮኑ እዮም ዝቆርፅሉ ዘለዉ ብክንደይ ሚእታዊቲ ኤመርጀንሲ ዲ እዚ ኩሉ ኣብ ግምት ክኣቱ ክኽእል ኣለዎ ሓፈሻዊ supply and demand ክሳብ ዝኾነ ኢንተረስት ሬት እንተ ተቆሪፁ ብትሑት ወለድ ትረኽቦ ስለ ዘለኻ ወይ ሞርጌጅ ትሑት ስለ ዝኾነ ብዙሓት ገዛእቲ ክረኽቡ እዮም ገዛውት ከዓ ክኸብር ኢኻ ትፅበዮ ምክንያቱ at the end of the day ማክሮ ኢኮኖሚ ቲ supply demand ቀረብን ጠለብን ኦኬ ብዙሓት ገዛእቲ ምዝህልዎ ይኸብር እዩ ስለዚ ኢንተረስት ሬት እንተ ጎዲሉ ናይ ኣሜሪካ ትኩራ ያን ዛረብ ዘለና ናይ ኣሜሪካ ኢንተረስት ሬት CPI ስለንበኩም ዘለና ወይ ቲ ኢንተረስት ሬት ሓፈሻው ማለት እዩ ስለዚ ክውስኽ እዩ ዝግብኦ ቁጠባ ብጣዕሚ ከቢድዎም ሰብ ስራሕ ሲኢኑ አንኤምፕሎይመንት ሬት ኣቢሉ ገንዘብ ሲኢኑ ሰብ እዚ ንሪኦ ዘለና ሪቴል ወፃኢታት ውሕድ እንትኾይኑ ግን ብዙሕ ሰብ ገንዘብ የውፅእ ስለዘየለ ዋሕዲ ገንዘብ ኣለዎ ማለት እዩ ገዛውቲ ክገዛእ ኣይክእልኒ ማለት እዩ ስለዚ it depends naturally ግን በዚ ዝበልካዮ የስ ክውስኽ ትፅቢት ትግበረሉ ኣብዚ ዘለዎ ኩነታት ኣይ ቲንክ ክውስኺ ኦልሬዲ ጀሚሩ ኣሎ ኸማን ናይ ዩኤስኤ ማለት እዩ ናይ እንግላንድ እኳ ስታግናንት እዩ ኮይኑ ዝሓለፈ 10 ዓመታት ከም ዝድለ ውፅኢት ኣየምፅአና ኣለዎ ሪል ስቴት ገዛውቲ ናይ ካናዳ ሪኢኹም ላዕሊ ስለ ዝውስኽ ኣይደን እንዳገጋጥሞ ሕጂ ሓፈሻው ግን እየ እዚአንን ካተን ገዛውቲ ዘዋፍራ በዓል ስዊዘርላንድ ገለ ድሓኒ እማ ኣብዚ ናይ ገዛ ምውፋር ክብድ ዝበለ እቲ ሕግታት መስለኒ ከምዚ ናይ ኣውስትራልያ ኢንግላንድ ካናዳ ኣሜሪካ ንሪኦ ዘለና ግን ኣይመስለን ሓቂ ዶ ያ ማ ስዊዝ ንእሽተይ እንድያ ስዊዝ እኮ ብጣዕሚ ንእሽተይ ካብ ኤርትራ ዝናኣሰት እያ ኤርትራ ሰለስተ ዕፅፊ ናይ ዓዲ እንግሊዝ እያ ኸማን اوكي عشان جغرافيا هنا متاخلنا سلازي كلاي سويسرلاند بوغوبو استحصرت يا درجه كله بوتيكاس بوغوبو يا تاش ولا ماكينه زور كلا انت بزح تاش متركب يا ست زبله ميداتات مالتي سزغونه خاني كم دلا يسب غزا تاش مغبر አይከኒ ሓደቲ ቪላ ገዛ ብዙሕ ተሓስቦ ይብልከና ኣብዚ ናይ በይንኻ ማለት እዩ
بتعمل تاش ግን ከምዚ አፓርትመንት ገለ ክግበር ክእል እዩ ግን ስዊስ ኣብኡ ብጣዕሚ ታክስ ይኽፍሉ እዮም ናይ ታክስ ታሽሙሎም ፍሉይ ኣራያ ኣለዎ ምክንያቱ ብዙሕ ሰብ ታሽሙ ክገብር ኣይደልዩ ወይ መሬት ክውነኒ ማለት ኣይደኻኒ ካልእ ታሽሙ ክኸውን እዩ ብፍላይ ኣብዚ ሕጂ ኣነ ካብ ዝመፅእ ውሽጢ 15 ዓመት ብዙሕ ገዛውቲ ሰሪሖም ኣለዉ ግን መብዛሕትኡ ገዛውቲ ክራዩ ትካላት ዘካርዮ ማለት እዩ ሪል ስቴት ገለ ዝበሃላ ኣበን ክተዋፍር ትኽእል ኢኻ ከም ታሽሙ ግን ገዛ ገዚኻ ወኒንካ ክትቅመጦ ግን ኣነ ብዙሕ ኣይድግፎን እየ ብውልቀ ማለት እዩ ምስ ወፃኢታት ገለ ክራየ ከለኹ ንባዕለይ ታሽሙ ስለዝኾንኩ ናቹራሊ ንናቱ ምክንያታት ኣለዎ ዝበዝሐ ሰብ ሃብታማት ባይዘወይ ገዛውቲ ብምግዛእ ኣይኮነን ዝህብትሙ ብቢዝነሳት እዮም ዝህብትሙ ብኣደን ደፍለቲ ሚድል ክላስ ዘሎ ግን ኦፍኮርስ ገዛውቲ ምግዛእ ሓደ ካብቲ ዝበለፀ ውፅኢት ክኸውን ይኽእል እዩ ዲፐንድስ ኣብቲ ዘለካዮ ቦታ ገዛ ክራይ ምክራይ ገንዘብ ምጉሓፍ እዩ ዝብሉ ኣለዉ ሕጂ ኩሉ እንታይ እዩ ማለት ከምኡ ስለ ዝበልካ ከምኡ ማለት ኣይኮነን ናይ ባዕልካ መፅናዕትታት ምውሳድ ክኽእል ኣለዎ ባይዘወይ ሪል ስቴት ሓደ ካብቲ ብብዝሒ ማርኬቲንግ ዝግበረሉ ኢንዱስትሪ እዩ ማርኬቲንግ ኣድቨርታይዝ ዝግበረሉ ማለት ገዛ ምግዛእ ኣሜሪካን ድሪም ገለገለ እንዳበሉ የብሉ እዮም ሳምሃው ኢስ ጉድ ገዛውቲ ምግዛእ ግን ከምቲ ኤክሳጀሬት ግን ክንገብሮ የብልናን ክንፅበስ ንኽእል ኢና ማለት እየ ኣብዚ ፅቡቅ ተሓቲትሎ ኤማ ቤዝድ ኦን ሲፒኣይ ፒፒኣይ ናትኩም ትፅቢት እንታይ እዩ ኣብ ስቶክ ማርኬትን ኢንትረስት ሬት ካትም ዝገበሩ ሰፕተምበር ብለና ኣሎ ሓንቶ ይኳር ኢና ኢና ምናልባት ደንጊ መፂኡ ይኮን ደንጊ መፂኡ ይኮን ናቴሪቶ ኔጌቲቭ ተመላሳይ ነምፅን ኢና 16% እቲ ኢንዴክስ ኢና ንሪኦ ኩሉ ግዜ ኢንዲቪጁዋል ብርቂ ክንርኢ የብልና ኦኬ እሱ መወከሲ ይኮን መወከሲ ቁጠባ ናይ ሓደ ሃገር ኣለዋ እቲ ኢንዴክስ ዓዲ እንግሊዝ ኣለዋ ናታ ስዊዝ ኣለዋ ሕጂ ብሓፈሹ ናይ ኣሜሪካ ክንዛርብ ከለና ኤስኤምፒ 500 ዝበለፀ ክንወስዶ ዘለና ምርኩስ ማለት እዩ 16% ኣሎ ዝመፅእ 3 ወርሒ 16 ክስእኖ ከቢድ እዩ ምስ ዘሎ ሕጂ ዝወፅእ ዘሎ እቲ ሲፒኣይ ካልእ ዴታ አንኢምፕሎይመንት ካልእ ማለት እዩ ስለዚ ካብኡ ኣነ ዝፅበዮ ፖዚቲቭ ሪተርን ክዓፁ መወዳእታ ዓመት ካብ ዘሎ ካብ 10 ክሳብ 15 ዘሎ ክዓፁ ይኽእል እዩ ዝብል እምነት ኣለኒ ማለት እዩ ስለምንታይ ክንሪኦ ዘለና ስለምንታይ ካብ 16 ንላዕሊ ክድይብ ዘይክን ንዝብል ሕቶ ሓደ እቲ ጂኦ ፖለቲካዊ ፀገማት ዘሎ ክነሰውዕሎ ዝኽእል ኣለና ኣንፈቱ ናበይ ገፅ ይኸይድ ፅልዋ ስለ ዝገብረሉ ኦኬ እቲ ማክሮ ኢኮኖሚክ ንባዕሉ ክሳብ ሕጂ አንሰርቲኒቲ እዩ ዘሎ ማለት 50-50 እዩ ዘሎ ማለት እዩ ወላ እቲ ኢንተረስት ሬት ተቆረፁ ማለት እዩ ሳልሳይ ከዓ ክንሪኦ ዘለና ሲዝናሊቲ ሎ ኣይንረሳዕዮ ዝኻኒ ወቅቱ ሎ ኣብዚ ሕጂ ሰዓት እዚ እቲ ማርኬት ኮሬክሽን ዝገብረሉ ግዜ ሰዓት ስለዝኾነ ከምኡውን እንታይ ኣሎ ናይ ምርጫ ናይ ኣሜሪካ ኣሎ ማለት እዩ እዚ ኩሉ ሕጂ ኣብ ግምት ክነእትዎ ኣለና ስለዚ እቲ ክንፅበይ ንኽእል ብዙሕ ተመላሲ ክንፅበይ ኣፀጋሚ እዩ ግን እቲ ማርኬት ኔጌቲቭ ተመላሲ ክንፅበይ ንኽእል ኢና ኦልሬዲ ፖዚቲቭ ገይርሎ ዝመፅ ዘሎ 3 ወርሒ ናተይ ትፅቢት ካብ 10 ክሳብ 15 ዘሎ ተመላሲ ክገብር ይኽእል እዩ ዝብል ኣለኒ ናተይ ፖርትፎሊዮ ሕጂ ኣብ ከባቢ 8-9% ማለት እዩ መብዛሕትኡ ኣብ ቴክኖሎጂ እንተኣሽሙ ስለ ዘሎ ናተይ ማለት እዩ ፅቡቅ ንሱ እዩ ማለት ኣነ ክማን ተመሳሳሊ እዩ ዘለኒ ብዙሕ ግዜ ተዘራሪቦ ለ ማስ ከምዚ ጥንቀቕ ዝበሃለሉ ግዜ እዩ ዋላ እቲ ፊር ኤንድ ግሪድ ኢንደክስ ዝበሃል ኣለዎ ደቂ ሰባት ይፈርሑ ድዮም ዘለዎ ኣብ ስቶክ ባይዘ በዓል ዋረን ባፈት ብዙሕ ስቶክስ ሸይጦም ኣለዉ ስለዚ እሱ ሓደ ካብቲ መጠንቀቕታ ዝመፃካይ ግን ብጣዕሚ ዘፍርሐካ ካ ኣይኮነን ንዓና ከመዋፈር ትመጠን ውሕድ ገንዘብ ነዋፈር ብፍላይ ክሳብ ዝሃለና ዶላር ከስተ ኣብሬጅ እናግበና ክንከይድ ንኽእል ኢና ወይ ከዓ ከምዚ ናይ ኤማ ቫልዩ ናቱ ተረኺብካ ኢኻ ኦኬ ፅቡቕ ማለት እዩ ፊር ኤንድ ግሪድ ንባዕሉ 35 እዩ ዘለዎ እቲ ኤክስትሪም ፊር ወይ ከዓ ብጣዕሚ ፍርሒ ኣይበፅሕና ኣሎ ስለዚ እዚ ናብዚ ክዝወር እቲ ፅቢት ክግበረሉ እዚ ናብዚ እንዳኸደ ክኸይድ ከሎ እቲ ስቶክ ማርኬት ከዓ ይወርድ ኣሎ ማለት እዩ ንፈርሕ ኣለና ማለት እዩ ናብዚ ክኸይድ ከሎ ከዓ ግሪድ ወይ ስስዐ ከተርኢ ከለካ ብፍላይ በዓል ቢትኮይን ዳጋ 80ታት 70ታት ከሎ ኤክስትሪም ግሪድ ስለ ዝነበረ ብጣዕሚ ኩሉ ሰብ ስስዕ እንተሃልዩ ሽጦ ገለ ይብሉ እዮም ወይ ከዓ ሰብ ፍርሕ እንተሃልዩ ከዓ ግዛእ ይብሉ እዮም ስለዚ ኣብ ዝሓለፈ ኤንቪድያ ከባቢ 95 ክበፅሕ ከለዋ ዝገዝእ ሕጂ ኣብ ድሓን ደረጃ በፂሑ ኣሎ ግን ስቲል ክምለስ ይኽእል ናብ 9ታት ንእሽተይ ግን እየ ደቂ ሰባት ኦልሬዲ ፈሪሖም ከም ዘለውስ ንእሽተይ የርኤ ካብ ዝንባዕሉ ማለት እዩ ማዕረ ከመይ ጎዲሉ ነይሩ ዝሪኦ ኤስኤምፒ ማለት እዩ ወረን ባፈት ካኒ ኡልትራ ቢዩቲ ገዚኡ ኣሎ ትማለ ከምኡ ዜና ሰሪየ ኣለኹ ኢንትረስቲንግ ናይ ኮስሜቲክስ ኢኻ ከምዚ ናይ ሊፕስቲክ ገለ ዝገብራሉ ደቂ ኣንስትዮ እዩ ትቢአነስ ኣይደነው ማለት እሶም ካባና ፈልጡ እንዲዮም ኣብተይ ሓቂ ምዝራብ ፅቡቕ እሶም ኤክስፐርት እዮም ናይ ክንደይ ዓመታት ኤክስፔሪንስ ዘለዎም ናይ ክንደይ ቢልዮናት ዝኣከብሉ ገንዘብ እዩ
somehow it doesn't make sense to me نعي مالتي personal كم برهانه recession كمزي حما قطبا نخيدالنا ندابلنا خدنا مخ بزح كاش ندحاز خلو تزلون كاش تمليسهم ناب ليبستيك ناب ناي ገጻት ገለ خطف كلس انت عينت تسميت يقبرالو مالتي نمصاي مالتي አይኖ ኩሉ ግዜ ደቂ አንስትዮ መግዛእና ይተርፈን ኒሱ ኩሉ ግዜ ጠለብ ክህልወይ ግን ናብ ሕማቅ ቁጠባ ንኸይዳልና እንዳተባሃልና ስሱ ክትገዝእ does it make sense ንዓኻ የማ እንዳብል በቀዳማይ ሓንቲ ነገር ሰሚኤሲ ሓንቲ ጸብጻብ ታሽሙ ዝከታተል ኣለሁ ካብ ረሲሽን ከም ዝወፃና ወይ ረሲሽን ከም ዘለና መፍለጢ ሓንቲ ደቂ አንስትዮ ዝብል በቀዳማይ ሰሚኤ ነው ካብ ኩሉ ነገር ተዓሌል ሊፕስቲክ ኩሕሊ ዝመጋየቲ ካብ ኩሉ ነገር ዘይተርፍ ናተንታሽሚ ማለት ስለዚ እዚ ነገር እዚ ናይ ግድን እዚ ክገዛ ከላ ኩሉ ግዜ ናብቲ ድኳን ሙኻስቲካ እዚ ከምዚ ዓይነት ዘፍርዩ ትካላት እንትሕር ጽቡቕ መሸጣ ገብርሎ ኣብቲ ረሲሽን ሕማቅ ኣሎ ግዜ ወይ ከዓ ቁጠባ ሕማቅ ኣሎ ኣብ ዝበሃለሉ ግዜ ዘሎ ግዜ እዞም ትካላት እዚኦም ጽቡቕ ዝኾነ ፐርፎርማንስ ክገብሩ ይኽእል እዮም ዝብል ብዙሕ ጸብጻብ ኣሎ ገለ ክብሉ ሰሚዐ በቀዳማይ ነው ኢንተረስት ነገር እዩ ብጣዕሚ ሓቅነት ኣለዎ ክትብል ትኽእል ኢኻ ምክንያቱ ደቂ ኣንስትዮ ዋላ ከብደን ከይፀገበ ከሎ ኣብ መጋየፂ ብዙሕ ሰብ እየን ዘጠፍኣ ተረዲኻኒ ኩሕሊ ኣይተርፍን እዩ ሊፕስቲክ ኣይተርፍን እዩ ካልእ መጋየፂ ናይ ገጽ ገለኻ ኣይተርፍን እዩ ማለት እዞም ትካላት እዚኦም ከዓ እዚኦም ከምዮም ዝሸጡ እዞም በዓል ኦልትራ ቢውቲ ካልእ እውን ኣላ ሓንቲ ትካል ኣብ ዝሓለፈ ኢና ነርና ኣብ ቻይና ግን ብዙሕ እንታሽሚ ናይ ዓለም ያ ግን ኣብ ቻይና እንታሽሚ ገይሩሎ ማለት እዩ እቲ ቁጠባ ናይ ቻይና እንታሽሚ ገይሮም እሶምን ጽቡቕ ሕማቅ ፐርፎርማንስ ገይሮም ኣለዉ ብናተይ ሪቶ ክራዩ ኢንተረስት ዘለዎም ትካላት እዮም ዋላ እዞም ናይ ሞዳ ትካላት ናይ ፈረንሳ ትካላት ኣለዉ ናይ ሞዳ ናይ ፍራንስ ብፍላይ ፍራንስ ዝብገስ ንሱ እዚ ሉዊስ ሚውቶን ሕጂ ኢንተረስት ዝኾነ ብጣዕሚ ኣብ ዝሓለፈ ሕጂ ንባዕለይ ሰርች ገይሩ ኣለኒ ወላ እቲ ናቱ ምሕደራውን ብሕሱር ዋጋ ሕጂ ትብርኪ ብጣዕሚ ወሪዱ ኣሎ ራያ ብታሽሙ እዚ ናይ ሉዊስ ኦልትራ ቢቲ ወላ ግን ኤማ ንሱ ምስ ገዛርያ ከም ዝወሲኻ ዘላ ወላ ኔርዋይ ኦልሬዲ ናቱ እሱ ምስ ገዛ ክንዱ ዝወሲኻ ራያ ሕጂ እቲ ሃይብ ምዃኑ እቲ እንታሽሙ እቲ ማርኬት ዜና ይከሳቕ 120 ናብ 380 ከይዳ እወ ንሱ ምስ ገዛ ወሲኻ እዋ ግን ሾርት ተርም ጠቅሚ ሎንግ ተርም ግን ክንሪአ ኢና ማለት በዓል ዋረን ባፈት ግን ኦፍ ኮርስ ጽልዋ ገብሩ እዮም interesting yeah in terms of recession ግን sounds interesting I don't know ana ab ናይ health care ናይ ገለ ከተዋፈት ትኸዲኻ of course ተኸም ዝበልካይ ወፂና ክትብል ትኸዲኻ ማለት እዩ በቲ ሓደ ግን ንምንታይ ዝኩሉ ካሽ ሒዞም ኣለዎ ኻት ማዕረፎም ወፂና እንት ኮይናስ ክንዱ ካሽ ኣይመሓዘን ነይሩ anyway ኣብ ካሽ ክንብል ከና ኣሕዋት ገንዘብ ኣይኮነን ሒዙ ዘሎ ኣብ ወይ ባንኩ ዘሎ ገንዘብ ኣይኮነን እንታይ ዳ ኣዋፊርዎ እዩ ዘሎ ስቲል 500 600 ይመልሶ ዘሎ ስቲል ኣብ ቦንድ የዋፍሮ ኣሎ ማለት እዩ ኣሜሪካ ዋጋ ለቂሑ ማለት ነው መንግስቲ ኦኬ ጋጣም ካዕዳ ኮመንት ብዛዕባ ፀኒሐ መስለኒ I hope ተመሊሳት ልካ ትኾን ኣብ ኮና ትንክፋቢልኒ of course ንዓይልና ኣይኮነን ግን ድክማቢልኒ ኢና ምስ ንምንታይ ካሽ ይሕዙ ኣሎ ሞ ከዓ ተመሊሱ ከዓ እትያ ናይ ኡልትራ ቢዩቲ ገለ ይዋፈር إن لك ما بيننا نخون. It's interesting. مهنياتو سو كاش كحس كلهم مخ 50 و 5 مئتاويت زونو زنبرة أبل ويكبركي أبل كشوت كله. I was kind of like همزي okay. زاد إنه interesting ناي انتايز بعد ناي recession ملكتي. جلز بالحسابات نيرني. Still كم إذا بالأمنة علني إذا ما تصدقت أنا إذا زي سوم دي أداتا جن بتعمل صبغي. كتثبيت من العالم مالتي. I don't think Nvidia is stock now good idea because Nvidia insiders still sell their stock. To be honest, سيراك حونا صبغ حساب دينا تيري أوتوماتيك ما راح نكون سخر كخل انت حليوه. كل جزية شطيهم تفوت لكم مالتي. I know كشت أنا وحين دي جيرون يروتي سي وندي شيء تبغى insider. كل جزية جنزبية اليوم يشطيهم. كم زي أبزينا كانوا يأخذنا حدي extreme كستاي مسلوه خوينا ما خمس تخط طبعتها حيزون قلص لازم تسيت زي نمبر. They always sell anyway. كل جزية شطيهم CEOs. مهنيات جنزبية اليوم ولا نوعهم نتهم حلفتي. Somehow حكرا بتحدث بتعمل خف فرح بيننا نسونكم إلهم إل مالته. برت الشوط أزلك ساعة تجي ودون. Still شيء تزلوا. يعني لنا فلتاتكم تكافلنا. أوكي. أنتوا سخلت قليل خيمة. Wait for the. أوكي. Report قالنا إن Nvidia مسألك ما بالكلام.
ያ እቲ ሸይጥ ዘሎ ኣካል ብዙሓት ነምሱ ጥራሕ ኣይኮነን ግን ብሓፈሹ መዓስ እዩ ምሻጥ ጀሚሩ እንተሪና እቲ ላዕሊ ምስ በፅሓሉ ግዜ እዩ ኩሉ ሰብ ክገዝእ ከሎ ባዕሱ ከዓ ይሸጡ ነይሮም ማለት እዩ ኦኬ እቲ ምሻጥ ኣይኮነን እቲ ቀንዲ መዓስ ክትገዝኦ ኣለካ ትፈልጥ ክትክል ኣለካ መዓስ ክሸጦ ኣለካ ትፈልጥ ኣለካ እዚ እንታይ ሽሙ ክዛረብ ዘሎ ካልኣይ ሓደ ኩሉ ግዜ ደጋጊመ ዝብላ ብሬን ክገዝእ ከሎ ዝኾነ ይኹን ሰብ ንሓደ ነገር እዩ ፕሮፊት ንክረክብ ማለት እዩ ኦኬ ክሸይጥ ከሎ ግን ናይ ኩላትና ብዘለና ሓደ ዓይነት ክኸውን ኣይክን ክንሰማም ዓይነት ኣይንክን ኣነ ናተይ ርኢቶን ስትራቴጂን ኣለና ናይ መሸጢ ንስኻ ብርሂን ከምኡ ኣለካ ካልኦት ኣብ ዘሎ ኣሕዋት ከዓኒ ከምኡ ኣለዎ ማለት እዩ ስለዚ ብርሂን ስለዝሸጠ እቲ ማርኬት ሕማቅ ስለዝኾነ ይኮነ ናቱ ሪዝን ኣለዎ ማለት እዩ ትቐንዲ ክንገብሮ ዝግባአና ግን ትትካል ፊቸርቲ ኣለዎ ድዩ ሞኖፖል ድዩ ተረዲኻኒ ሞት ኣለዎ ድዩ ኢኮኖሚክ ስኬል ኣለዎ ድዩ ዝኩሉ እንትሕሪናዮ ናይ ሓፂር ግዜ ምሻጥ እንታሽማ ይገብረናኒ ካልኣይ ካኒ ኣብ በትልቅ ዋግኡ ከዓኒ ክንገዝኦ ክንክል ኣለና ማለት እዩ ኦፍኮርስ ኣብዚ ሕጂ ሰዓት እዚ 123 ኣሎ 100 ቅርሺ ከላ ክንደይ ወሪዳ ነይራ 90 ገለኖ تسعة حدا أنت زي جزء خيا حجة جزاء أنا حجينا أب تسعة حدا أنت زي جزء ياس 230 كجزاء ريسك يزعت وزله ناتو أفتفرح جدي فيها أبز خاني تعيش مقونا له سازي تات عبد الملك ناتولنا جن منتهي مهمة بناتي مالتي يعني ويسيد ناتكاخ ساندي بناتي بخمي كأخري أدرس في المسيل كجل جزء ኣብ ትሽዕ ግዜ ዝነበረ ፍርሒ ዝነበረና ዳታ ሓበሬታን እዚ ሕጂ ብዝሰሙን መፂና ዘሎ ሓበሬታን ቁርብ ፈላለዩ ሓቂሎ ሶ ናብ ሪሴሽን ኣቱ ነርና እቲ ኢንትረስት ሬት ኤመርጀንሲ ቁረፂ ገለ ኢልካ ትፈርሕ ነርካ ሕጂ ግን ድሓኒት ኢኮኖሚ ሪሴሽን ኣይክህሉን እዩ ትበሃል ተሃሊኻን ዋይኖት ሰሌት ንምንታይ ዋይኖት ባይት ዋይ ዘይትገዝኦ ሕጂ ኦኬ ዜና ከም ዝበልካ ሓወይ مساهاني طبعا بو نيجاتيف داتا تزمصخا ماركت كراش تزغبر تايم مخون كامالتي دولار كوست افريج يغبر اوكي دولار كوست افريج اب انديفيدوال بركي مرچا ناي سبيو ግን ክሳብ ማዓስ ታሕቲ ክምለስ ዘይምለስ ፎቶ ነገር የብልካ ነር ኣባህላ ግን እንታይ ክኸብደካ እቲ እዚኣ ዝተሓተት ክትብሎስ በቃ ኣዝዩ ኣሸጋሪ ነይሩ ንምባል እምበር ዝተፈላለዩ ሓሳባት ክህሉ ግድን ኣብኡ ማለት እዩ ኣብዚ ካልእ ኤርኒን ኣለና ናይ ኤንቪዲያ ዕለት 28 እዩ ሶ ጽቡቅ ነጥቢ ዕለት 28 ካ እቲ ስቶክ ማርኬት እንታይ ክገብር ቁርብ ጽልዋ ክገብሮ እዩ ብፍላይ ናይ ሴሚ ኮንዳክተር ዘሎ አይ ቲንክ ጽቡቅ ኤርኒን ከምጽዮ ምክንያቱ ኣብዚ ዓመት እዚ ኣብዚ ኳርተር ናይ ሰከንድ ኳርተር ዝነበረ ዳርጋ ብ10 ሚእታዊት ኣቨሬጅ ናይ ኤስኤምፒ ዘለዋ ይስዕሩ እየን ዘለዋ ካ ጽቡቅ ጸብጻብ የምጽ ኣለዋ ሶ ጽቡቅ ከምጽዮም ዝብል ግምት ኣለኒ كال AMC كاتعرف كان الله AMC على AMC سئلني يعني ولا حنتي بلن مالتي بس حسب تجزي ونوسخات بقى بهم ترايز خيد كم زي فاندامنتال كنصنع عند خل ولا حنت نجا يلن يا بمومنتم بوزحين كساس يعني كوسخا خلو غلطي فنوسخا انسى والله خم بوزحي غنساتي مغنياتكا بوزح حسب شورت زغبرنا له بوزح كان لونج زغبرنا له شورت سكيز بحال له غلغله مالتي جبت ديتيل مساتها رياليتي كنا اوتاتس بقى ميم ستوكسين هيتوزون That's all I can say. كبرا كله كريدت كارد مليئة حجها بنورمال جنزب تملاسي كجبر كله هو كتكم إخا له. تريد ريبابليك داونلود كبرا كله سي كريدت كارد مليئة أوكي. حجيجن بنورمال جنزب تملاسي كجبر كله هو كتكم إخا له. I don't know انت حتى سي ምናልባት ንወይ ናይ ክሬዲት ካርድን ናይ ደቢት ካርድን ኣለኒ ናቱ ሜቢ ድዩ ታሕቶ ንፅራይ ኮነት እንትከውን ትኽእል ምክንያቱ ደቢት ካርድን ክሬዲት ካርድን ዝበዝሐ ሰብ ፍልልዩ ስለ ዘይፈልጦ ብደቢት ካርድ ማለት ክደ ይኸውን ወዲ ጓል ኤምቲ ብክሬዲት ካርድ ዝበዝሑ ወዳት እዮም ተኸታተልና ብወዲ ክወስድ ኢልካ ግምት ክወስድ ዝበዝሑ ኣብ ኤውሮጳ ዘለዉ ብፍላይ እዚኣ ትሬድ ሪፓብሊክ ብዙሓት ይጥቀሙ እንድዮም እቲ ሞንጎ ክሬዲት ካርድን ደቢት ካርድን ዘሎ ፍልልካ ቁርባ ሸግር ዝብለኩም ኮይኑ ይስማዓኒ ግን ብደቢት ካርድ ክወስደ ብክሬዲት ካርድ እንተኮይኑ ኣዝዩ ኣፀጋሚ እዩ ብከምኡ ዘይክቕበልካ ዘሎ ተኽእሎታት ይበዝሕ ኤኒዌይ ክሬዲት ካርድ ኣይጥቀሙን እዮም ኣይቕበሉኻን እዮም ዝበዝሑ ብደቢት ካርድ እንተትኸውን ነራ ግን ብኖርማል ካርድ ማለት እዩ ሕጂ ግን ብኖርማል ገንዘብ ተመላሲ ብኖርማል ገንዘብ ማለት እንታይ ካሽ ናብታ ኣካውንት ጥራይ ክትመልሳ ትኽእል ናብታ ደቢት ካርድ ዝተጠቀምካላ መጀመርያ ማለት እዩ
اوكي كومنت يفلك عبيت الى اريكم الله مثلا خليكم يتمليسه اوكي عاوز يفلك الله كنديان براند ان دي ار اون اوكي نايتيم ترامب ان اوكي ماليزنين عندي مثلا سكاي واتر يفلك ግን ሪኤልካ ፀኒሐ ኣሎ ሓደ ሕቶታት ዝሓቱ ካለው ብዚ ናይ ይህሊ በብሓደ ኮደ ኢለ ብላዕሊ ጀሚረ እምበረዎ ንትራምፕ ዝፅበዮ ዘሎ ሕጂ ንጆን ሃብቱ ሕቶ ንጆን ሃብቱ ኦኬ ብላዕሊ ሕቶ ማዲ ንጆን ንዓኻ ይዝኾን ኦኬ ኣብዚ ሰሙን 50 ኦኬ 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 ስከስ ሚካኤል سبسكرايب باغبر اب عبيت برهين كا غبر اغبر كان انا كستاي تتقي مزلو انا غير الله ده حد وريتي where is it private تتقي مزلو انا private غيريس لزلو هي private انت عايز بحال يما private معي سبسكرايب اغبر كان بلن له خسن له بزين سبسكرايب امناتي مالتي امناتك مالتي اللي ግን برايفت براوزين يز تقم زلو انا اوكي يوتيوب برايفت يوتيوب هاتك برايفت غير از اير ان سوت غبر ايتخني خا اني يا عبيت لكم تصحفوا ابزلاتكم سبسكرايب غبر ايك اني مهناتو ساين انك غبر لنا قدم غلغل مالتي امبر سبسكرايب غير دون وري سو يا ابزلكم عبيت لكم بلوت قدم كبات حوال اب ميم كوين طرحيو زغاطم اوكي ناتكم على الحسكم الله ما زي امسلني كسغركم بتعمل صبوق تمرتي تهونا لهم كم كل غزي مسغانا اوكي ثانك يو نيوها لعبانيو دو تشك نقبللكا تخلي هاونا بزعبا ناي تشاينا قال زين لك دي انا كو بزي بلي ناي تشاينا ارنو حاله حتى قال علي بابا مسؤول زينا كو يلن علي بابا ارنينج يوم نيرو جس كابتي فوركاست زخونه يكون واتيو اوكي كابل ستاي تحطون ارنينا اتيمات كدي هو ماشي كنت تتصبيو كوننتي ماركت واتيو ንምንታይ ንዝብል ሕቶ ኣብ ሰዓዚ ወላኑን ቁሩብ ኣብዚ ሕጂ ዝመዘሎ ارنينግ ናቶም ከምኡ ትሕወፅዩ I think ካብቲ ዋነት ናይ ትብርኩም ኮጽ ሓሳብ ኣለኒ ማለት ምክንያት እንታይ እዩ ኣብ ሰዓዚ ብዙሓት ናይ ቻይና ዕዳጋ እንተሪና ብፍላይ ዘን ኦንላይን ከም በዓል ቲሙ advanced ኮይነን ኣለዋ ማለት እዩ እቲ ናተን በዓል አሊባባ ኹርዞ ዝግብአን ዝነበረ ፕሮፊት ወይ ካ ረቨኑ ናብ ዘን ካልኦት ናኣሹ ይኸይድ ኣሎ ስለዚ እቲ ናቶም ሞኖፖል ኣብቲ ዓዲ ይስእንዎ ኣለዉ ኮይኑ ይስማዓን ኣሎ ወላ ብዙሕ ሰንቲመንት ኮሚ ዘሎ ማለት እዩ ካልኣይ እቲ ናይቲ መንግስቲ ፅልዋ ማለት መንግስቲ ፅልዋ ሞኖፖል ስለ ዝኾነ ዝኸሰሶ ነቲ ሲኦ ኣብ ኣጥፊዎ ዝነበረ ማለት ካብቲ ሶሻል ሚድያ ተሓቢኡ ነይሩ ዝኾነ እቲ ማርኬት ክሳብ ሕጂ ኣብ ቅልውላው ዘሎ እቲ አሊባባ ዝበሃል ትካል ኣብ ዝሓለፈ 3-4 ዓመት ፅቡቅ ዝኾነ ፕሮፊት ረቨኑ ነይሮም ሕጂ ግን እቲ ارنينግ ናቶም ዳውን ኮይኑ ስለዚ ብዙሕ ምክንያታት ክንቦ ንኽእል ኢና ብናተይ ናይ ቻይና ማርኬት ብሕጂ እኳ ንዒ ተመሊሰውን ዝሪኦ ኮይኑ ኣይስማዓንን እዩ ትሕር ዘይኮ ዝኾነ ነገር ምምሕያሽ ተዘይገይሩ እቲ መንግስቲ ማለት እዩ ኣብ እቲ ሞኖፖል ኣብ ካልእ ማለት እዩ ልክ ከም ናይ በዓል ኣሜሪካ ሞኖፖል ገይሮም ሕጊ ታሽሙ ዝሕዞም ኮይኑ ኦፍ ኮርስ ታሽሙ ክኸውን ይኽእሉ እዮም ተረዲኻኒ ሰብ ወሳኒ ክኸውን ይኽእል እዩ ተጠቃሚ ማለት እዩ እቲ መንግስቲ ግን ነው ከም ዝገብር ኣለካ ገሌሉ ተኣሌካ ትሕር ኮይኑ ነቲ ማርኬቱን ፅቡቅ ኣይክኸውን እዩ ካልኣይ ከምቲ ብቐዳማይ ዝበልናዮ ስቲል ኣብ ፍርሓት እዩ ዘሎ ዲሊስትድ ክኸውን እዩ ካብ ኒውዮርክ ስቶክ ኤክስቼንጅ ዝብል ፍርሓት እውን ኣሎ ሳብ ሕጂ ነቲ ማርኬት ታሽሙ ኮይኑ ዘሎ
يا نو بعلميو انت دي اتاوتاتو موحدي مزنا تشاينا كوناتات زلو علي بابا اوف كورس تنكفا بيلوالو نغالي فاينانشال ادفايز ايكون ابزنو وزنا تمرتي ناتنا تمكرو فلطات استمهرنايو زسمعنايو زنببناي انا شير نقبزلنا حوات كم مخري كتوسدو ولا حنت غزي عندنا ابزي channel زبال كل غزي مالتي ابزي تراجي كون ناي زخونه حبريتات تسمعكم كتوافلو يبلكم ناتكم مصنعات توصل لكم اوكي نغال كدا كندي عدميا بعدي خاتقمط صلوالو ግን ስቶክ ተገዚህ ካላ ጽቡቂ I don't know ያ ተዋፊር ካላ ጽቡቂ ዕድመ ግን ይወስድኒዋ ወይ ዳውን ፔመንት ናይ ገዛ ኻት ገብርላ ትኽእል ኢኻ 300 ናይ 100,000 ገዛ ገለ ብዙሕ መገድታት እዩ ዘሎ ማለት እየ ዕድመ ብግምት ኣቲኻ ሓድሽ ዲዚዝ ሞንኪ ኦኬ መጽኢ ዘሎ ከመይ ክጸልዎ እዩ ዝብሉ ናይ ፋርማሲ ጽቡቕ ካዲያ ናይ ሕክምና ሓቅቲ ኮይኑ ብዙሕ እንተ ኮይኑ እቲ ናይ ሕማማት ዝበሃል ዘሎ ቀዳሚ በዓል ፋይዘር የንመስለኒ እዚ ሕማም ተባሂሉ ዘሎ ማለት ግን ፍርሓት ይበቃ ንሰብ ምፍርራሕ ኮይኑ ይስማዓኒ እቲ ዜናታት ዝመጽእ ዝነ ሕማማት ገለ ግን you never know እቶም ሓካሚ ኤክስፐርትስ ከዓ ተወሳኺ ይህቡና ኮይኑ ዝኾነ ለካ ዲኡ لا أنا سي فرحي هو الحاجة أنا بزح أنت عايش معي قبره اللي معناته نعمراوي حنقول كاتسولو كاس لزخونه ግን ኩሉ ግዜ ከም ሰዓት ክመጽእ ኣነ ተመሊሰ ዴታ እዩ ብዙሕ ሕማማት ሪናይና ሓድሽ ኣይኮነን ዝሕማም ምናልባት ዝኸፈ ዝተባሃለ ሲ ናይ ታሽሚ ነይሩ ሲክስ ኣብ ዘርከብናሉ ማለት ናይ ኮቪድ ዝተፈላለዩ ሕማማት ግን ካብ ኣፍሪካ መጽኡ ካብ ኤስያ መጽኡ ተባሂሉ ሓሊፍ እዩ ኦኬ ንግዚኡ ነቲ ማርኬት ክጸልዎ ክእል ዓብይ ዝኾነ ጉዳይ ግን ኣይኮነን ምናልባት ከምዚ ናይ ኮቪድ እንድሕር መጽኡ ምዕጻው እንድሕር መጽኡ እንታይ ዝበሃል ሙሻብ ዝበሃል እንድሕር መጽኡ ትካላት እንድሕር ዓጽን ፕሮዳክሽን እንድሕር ዘየለ አንኤምፕሎይመንት ተበዚሑ ኦፍ ኮርስ ክጸልዎ እዩ ማለት እዩ ሕማም እዚ ካብዚ ከስባ ዝኽእላ ከዓ እንተን ናይ ፋርማሲ ትካላት ዝተፈላለዩ ትካላት ኣለዋ ሕክምናተን ስራሕን ብልጫን ከዓብያ ክላይ ማለት እዩ ግዝያዊ ግን ክኾና ቀጻሊ ዘለዎ ክኾና ይክእላን ያ ናይ ቢትኮይን እንደዚህ ዝርአ ዘለኹ ሳብዛ ዓመት ሙሉእ በቃ ኣብዚኣ ኮል ኢላ ዓመት ሙሉእ ኣብዚኣ ካልእ ትሕቶ ስለ ዘላት ናይ ምጽ ናይ ክንመለስ ኢና ነባኻ ሰመረ ፓራቦሊክ ቡል ራንስ ማዕስ ክንኣቱ ኢና ብለና ኣሎ ብዘይ ሪላክስ ምስ ገበረ ሰብ ሪላክስ ምስ ገበረ ስቶክ ኣይውስኽን ክሪፕቶ ይውስኽን ምስ በለ ክሪፕቶ ከዓ ቡም ቡል ማርኬት ከይተረዳእና ክንኣቱ ኢና መዓስ እዩ ግን ሽሙን ሪላክስ ናቱር ላይፍ ያ ትብዘር I think it's giving you relax ምስ ገበርና ብኸም እንደ relax in nature so ንሱ ሰብ ምስ ፈርሐ ሕጂ እንታይ ዲ ብዙሕ ሰብ leverage ይጥቀም እዩ ከምዚ ናይ እንታይ ባና ጃፓን ኣጋጢሙ ፀንሕ ብዙሕ ሰብ leverage ልቃሕ ተጠቂሙ ይዋፍር ሕጂ ተለቂሖም ዝዋፍሩ ይወፁ ኣለዎ ካብቲ ጌም ከውፅኡ ምን ብዙሓት ሽዑ ከይተረዳእና እቲ ዓበይቲ ምስ ዋፈሩ ብብዙሕ ሚእታዊት ክወስኽ ክእል ቅድሚ ግን ክንደይ ክወርድ I don't know ማስ ታይም ክትገብሮ ክትረኽበሉስ ኣዝዩ ኣሸጋሪ ማለት እዩ attack to Israel what will happen to Bitcoin up or down Bitcoin down ከም ዝራእኹ ክሳብ ሕጂ ዝመጽእ ዝኾነ ኣታክ ዝኾነ ጸገማት ኢኮኖሚ ቢትኮይን ትወርድ ያ ዘላ ጎልድ ጥራይ ዝውስኽ ኣብ ቀጻለ ግን ከምዚ ኩናታት ገለ ክጋጥም ከሎ ቢትኮይን ክትውስኽ ያ ቀጻለ ማለት ቁርብ ዓመታት ተጸቢና ማለት እዩ ምክንያቱ ንኸምኡ ያ ታቐንዲ ትበሃል ነራ ምቾ ኤማ ያ ብዙሕ ሰብ ፈሊጡ ብዙሕ ሰብ እንታይ ንገሮ ብፍላይ ኣብ ቢትኮይን ብነፍሰይ ሎንግ ተርም እንድሕር ኮይኑ just hold ኣልኾም እየ ዝብል ምክንያቱ እዚ ሕጂ ንሪኦ ዘለና ስቅያት ማርኬት ማኒፑሌሽን ምዃኑ ውሕድ ቢትኮይን እዩ ዘሎ ተረዲኻኒ ነዚ ውሕድ ቢትኮይን ከዓኒ እቶም ዓበይቲ ኢንስቲቱሽን ክውንንዎ ድሌታት ከም ዘሎም ኣብዚ ክንርዳእ ክንክእል ኣለና ካብ በዓል ጄፒ ሞርጋን ርኢና ኣትሒዝና ኩሎም ማለት እዩ ካብ ዝሓለፈ 4-5 ዓመት ኔጌቲቭ ዝኾነ ርኢቶ እዩ ነይርዎም ኣብዚ ሕጂ ሰዓት እዚ ፖዚቲቭ ዝኾነ ርኢቶ ኣለዎም ኣብቲ ሽዑ ግን ኔጌቲቭ እንከሎ ብውሽጢ ግን ብዙሕ ቢትኮይን ይገዝኡ ነይሮም ስለዚ እዚ ክርዳእና ክኽእል ኣለዎ እንድሕር እምነት ኣለና እዚ ብሎክቼን ዝበሃል ከምኡን ብሓፈሹ እቲ ቢትኮይን ንፊቸሪቲ ንወዲ ሰብ መቐይሮ ክገብረሉ ክእል እዩ ሓደ ዘይተቐየረ ዘሎ እዚ ገንዘባዊ ስርዓት ማለት እዩ እዚ ገንዘባዊ ስርዓት ክቅይር ይኽእል እዩ ዝብል እምነት እንድሕር ኣለካ ጀስዋል እንተሸጥ ግን ምናልባት ካብ ንታሕት ተዘይወሪዱ ኣብ ላዕሊ ክንገዝኡን ኣይንኽእል ኢና ዝብል እምነት እዚ ናተይ ሪእሲ ፋይናንሻል ኣድቫይዘር ኣይኮነን ያ ድምፂ ከመይ ኣላ እየማ ሕጂ ቁርብሩ ጉዳይ ኢላ
حجي تصبع الله بس I think بنتاي شو غير كا خيتخونا اب حجي خا حجي بنتاي قتيناتك الله قطينا حجي ده تعيش فهمتي والله اوكي زبط شي استيقظ بالله بزي كفتنا اوكي ناي سمر ابزلنا وكيل ناي ستوك تقبل تخلب سويسرلاند وكيل ناي ستوك قربت فوتك شنكات زي كوين قلت قصاري يرسلسكم قبرينا وتي بروتكشن قصارن قبل كاينا سمر حاونا مر بزح غزي احد حتنا كل غزي مدبي حتنا انت توكلنا زبلا زلو صبغينا انتاش من okay AMC recover we don't know we have no idea وي بزح صحف يزلنا خلاص حصر بينا نمرسلكم من احوات واغا غزا حصور بزح ولد كغزدو اي محاشن مس غدله تولد ريفاينانس تقبر it's difficult to say تي value نايت غزاو تخاسر كلها value نايت غزاو تخاسر كوين ابنت 500,000 انت غزيكا ابنت فرق مليون انت غزيكا تغزا كم تكون ما تكون دحري 3 ور 4 ور صنيحكا كساب 10 مئات كغدل خلي كمتي لمود مالتي سلازي بتعم في الابريسيشن قال انت اتينا بزي قدس تكبر ناي غزاخا اوريدي كقنس يخلي كتاشن شمونتن ببزح زغاطمي سلازي كل غزي ايكونن ات ميك سنس ان ريفاينانس مغبار مالتي interest rate ابز تقرصلو ماركت جولد كمي كخون تقلالو قنس depends ايكونومي دحان انت كوينو ستوك ماركت وسخ انت هاليو جولد نورمالي معناته انفليشن تاع كم هيك كتكالاخلو تخليها لانه اما راح نكتفكت فينا مونارنا كيد توسخ كان في حاله تلب بلو منالبات اب قصالي مولو ناي اتومسن قبل نخينا يا مايكروسوفت برايس كوري زلو زبل ريتودو زخلو كل لونج تيرم انفستمنت كمايكروسوفت انتاي ريتوت تطلق درجه 5% نات انفستمنت او يزلو ما كم مخري يكونن كل غزي هو بزي مايكروسوفت حدا خبت زبلص تكالاتي سو يا نو از ناتي ريتي يمبر برايس زبون ناي فيدل زبون ننبينو برايس انا اكزاكتلي انا حجي امبولكون حجي كوميز بولكم استفلالي عند كونسبت تقوم انا حجي اوفر برايس تايبلون خون يتي انا زكاتاتلو نسو زكاتاتلو ولا ببين خون غلي حفشاو كنت ماركت زفرح امبر ناي قدنكم يزلو مالت يكون ماركت كوركشن حساب معس كصنح غير زبل حسابي قالكم كوركشن غيرون دي اوريدي 10 ميتاوت غيرو كو بعل ناسداك 14% كنيسو كل ነገር ደቂ አንስትዮ እዩ ዝዋፈር ብጀካ ውግ ፖለቲካ ኩዕሶ ይደካ ባስ خبመን ዲዚ ደቂ አንስትዮ ኮነ እንዲ ክፋል ናይ ውግ እንዲ ሱኻ I'm joking anyway Victoria's Secret Beauty okay ናይ አሊባባ ከሚገና ሓደ ተከራቦ ጎን ላዕሊ ሸይት ከም ዘሎ ንፈልጥ ፒኢሮ ሾ ገለ ዝብል ኣሎ ቢኒ I think ብዙሕ ተኸታተልቶን ካርኢት ኾነ ፈንዳሜንታል መጽናዕቲ ማለት እዩ برهين بلستي حسابيانات كم صقم يبلون ملك اوكي ثانك يو AMD wonderful AMD photo okay gold all the time high break عبيتي ستوكس مجزأة تصبو انت هنا again they are already rich company to buy small company as you become rich is my idea guys my idea so thank you for giving your opinion Gora. It's the program on how to read graphs and definition of candlestick as well as buy and sell in general, how to analyze graph in simple matters for sure. Thank you. Like share قولوا أبغى لهم أحوات نائم حونا دي channel كلايك قولوا أبغى لهم على كامباني بركي تعدوا كتب نقروني advice كنا باين خلينا anyway حسابات خبز كل نمهر زلنا خب بعلق منهم توصل تدخلوا كبرات حوات بزعبا كاسبا كوين I have no idea. كريبتو فترة خايمة. كاسبا كوين هجسي جزيل لأن كاسبا كوين بوديو ما يصير بس نعت قولوا بناتي وقن سبوز غلط تكالي زبل النتالن قلنا تكون سنة قولوا. تعال ندي كريبتو كون ندي. كاسبا يا كريبتو. اوكي بيزنس لازبل كه وستوكس لازبل كه. كوين مال بيزنس ده كوين. هو. ARM بزعبا أرم دا كل جزء بزي دخيمي بزي channel كزارب أنا مجزء أكون نيره قول دخل أنت حسب لكم قول depends on the economy data بحجز مثلا تكويناتنا إيران قال ملك كان كسر أصله إنه تي inflation بعلي ورد سلزله probably قول دخل 5 دلوا وصيد كم تثبيتها قبروني أنا لازم تزله ما I think أهلنا خوني إما بزحت رأيهم لهم أمود أكتبت هالك إما
عرس بلين بس صباح توم ابتي جروب زمرصكم متكال عليهم صباح حانت ريسيرش نغبراينا انالايز نغبراينا كابز توم تقدات ديالو اب جروب زمرصوا مالتيو راندوم علينا اينيتي بركينا انالايز نغبر بحساب كنا هروينا ساعه 5 صباح على يوتيوب ناتي تمسيهم تبو كتيفنا تودي دايت على انالايز مغبار كاني اب حتى ملسن كناتينا سو ثانك يو كلاتكم ثانك يو برين ثانك يو يما سلام صنحك بلبي مسكن ثانك يو كبرات تخاتاتلتنا ابو كلكم لايك لكم وصبل موكس افجي مسانا مصنحكم بلبي اندا مسغنا زمت زلو سمون ناي نصا تمرتي كم زلو حبيركم يرب ناي تليجرام اتيكم عليكم كراش كورس ወይ كان كلته 3 ساعات يزوسدي حفشاوي ناي ستوك ماركت بيزك مسرتاو افلطو زيبلكم انت عليهم اتناي جروب تومو ات ديسكريبشن عليكم لينك ناي زوم كنسدلكم هنا سابشعو ግን ሰላም ይረሃበና ተሰናይ